بلين عيني اتسقمكي تسقمنا اتراهوا في رهوانا بحبر كوينا ركخي بالسلام نمعبالخي آدنا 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 أبقى نخي آدنا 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 أبقى نخي ورانسي يلا لنبر سوا سورانسي يبقى رنبر أيمان هوريو عكيت نقر شكوري خايو زقيات زقيزي متراري خايو زحم كل جيزي نزح في معبل كما ترازي بحوت حي فرصة سلام تخطاتلتنا channel كما يتخونوا تبوكت كونوا نا وتر تمنيتنا عن بحقنا نيو رمون كم وترو أقداسن وانا ونتحسوتات حزنا لكم متسينا لنا سامبوتا تانيز مدام سانا قطنعو بخبرنا عدم كم وترو لايك نا قبركم تو نزا لايك قبرو زبالكوا كليهم لبهم تقبيلكم خالو تتبابعوا لهم I like that لايك مقبار وانا قد اسياب زي channel نتي بزيك العالم بزي مقنان كندزي channel زي ابزنا ايرتراويان ولا ونابتنا ايتوبي حقا مزراب كندزي channel زي research زكايد زي سعر تحسوتات عم دلاو بزع قلبتن قزيان زباخن أرلون تلكمني I'm really happy to hear you ترلو خينو نقروني كابا ممكن مهار نخلينا كند منتاي قزيان كم زفاسس هابزي بزيك على بزي تقلابا كنقرأكم يفتونا بحكينا قزيان أتفعلوا نتتحسنا باهم أنا ترى يكون ستيم ناتي day and night ننسر so but we love it نورمال السب زفتو أنت خينو ترى يكون دود سر نزيت فتو سرع 10 ساعات ليوك صار حلو يتخلي خبفتو يعني نوسو قزي خسرت غير هذا يمكن توقف ندالة توقف تفوتو تخين كاغن كتكسل تخلي على مهنياتو it is my passion أنا دس لازم تسرح دس لأني مستغل تصاوت هذا نتيجة زلنا قال بزي خنقصون علينا so هلو مارستي ناب أيات رامي ناخن كيد أيات رام حنساب كسبانايو حنساب كفرحنايو مجمع سروح داخل قدف كتبلوني هم سكاني جمر مجمرين what's going on stated its naval blockade on Iran. It says that it's in response to attacks on ships in the Strait of Hormuz. The decision comes less than a month after the two countries signed a memorandum of understanding pledging to halt military action and lift restrictions on shipping in the waterway. At the same time, President Donald Trump has walked back his announcement that the US would charge a 20% fee on all cargo in the strait. He says that Washington agreed to trade and investment deals with Gulf states as compensation for safeguarding the waterway. Well, the US has attacked Iran for the fourth consecutive. So naval blockade, US naval blockade is back. برقت أتي كنتاتنا يا MOUs بحال كده نسمعنا لنا تا MOU تبلك على كوا ببلتقنا مسجمرة إنديا تبقى من غير ديرانا لا كما يلاد ما تغطل الله نبحما نبشجر نبكفها تغطل الله. It's a very very أمريكان إيران ندعلهم يم أنت تناتهم دلهم خنا نيرو
ዓለም ካቢዶም ስለዘላ ይተሰገም ነዛ ዓለምና ድማ ኣብ ሓደጋ ፈጢሮም ላለው but we are watching it ዶናልድ ትራምፕ ነዚ ወሽመጥ ሕርሙዝ ይዓፅለኹ መዓልታዊ ድማ ለይቲ ጥራይ ኩነስ ቀትሩን ከጥቅዕ ጀሚሩ ሕጂ ሎሚ ጥራይ ክንዲ ዕላማታት ሃሪሙሎ ይዝባል ዘሎ ኢራን ትገብሮ ዘላ ካለ ነገር እዩ ኢራን ትብሎ ተሓስቦ ዘላ ግን ንዓና ኤርትራ በቀጥታ ክትግፍ ዝኽእል ኤርትራ ካርማያ ብሎክም የለኹም don't worry about that that's not our worry ንዓና ዘጨነቕ ነገር የለን ኢራን ክትሃርመና ዝብል ግን እቲ ኩናት ብቅጽበት ናብ ዙርያና ይመጽእ ኣሎ ስለዚ ብዛዕባ ስፍሕ ዝበለ ፕሮግራም ክልወኒ እዩ ምክንያቱ ብዙሕ ትሕዝቶታት ስለ ዘሎ ኣብ ከባቢና ከመይ ኢሉ ይላባዕ ከም ዘሎ ንሪኢና መጀመርያ ግን ኣብቲ ኢራን ዝበሃል ኣያ ዶናልድ ትራምፕ እንታይ ይብላ ኣሎ እስከ ምስማዕ እዩ but for the most ኣያ ምባል ካደ ፈተኹ ማይ ዝኾነ ድዑል እያ think ኣያ ንዕትኾን ጥቃለ ይኮነትን ኣብ ዘይትምልከቶ ዘይናቱ ክቦ ከማን ፅባ ይኮነ ድዑል እየ ዝብላ ልክዕ ናይ ድዑላት ኣካይዳ ስለ ዘለዎ ስለዚ ድዑል ዶናልድ ትራምፕ እንታይ በለ counterattacking, launching missiles at U.S. allies and forces in the region. How many missiles do you believe the regime has left? well I tell you they have some and so there's always a danger. Hundreds? But for the most part they're being knocked down. You know, they've done Hundreds, thousands? I don't want to say. I think I know. Nobody knows an exact number. I think I know close to an exact number. They have some. They have largely spent their best ones, you know, their most impactful ones. But if you look at over the last 4 or 5 days, they hit with a lot of missiles, and almost every one of them has been shot down. Fox News chief correspondent. ሕጂ ከም ትሪእዎ ዘለኹም እዚ ሓደ ካብቲ ሌይተስት ኢንተርቪው ዝተገበረ እዩ ኣብዚ ዝተገበረ ኢንተርቪው ድማ ብዙሕ ዘረባታት ያውፅኡ ዘሎ ዶናልድ ትራምፕ መጀመርያ ኢራን ንምንታይ ዓቕሚ ክህልዋ ይኽእል ክንደይ ሚሳይላት ተሪፎ ኣለኹም ብቕፅሪ እውን ይሓቶ ኣሎ ክነግረካ ኣይደልን እየ ግን ኣለዎም ገለስ ኣለዎም ኢሉ እቲ ኣገባብ ኣዘራርባ ናቱ ኢራን ዓቕሚ ከምዘይብላ እንድዩ ክነግር ዝደሊ ግን ከቢድ እዩ ከዓ ንክነግር እጂ ብዙሕ ዓውዲ ሃሪና ኢና ንወድቆ ኣለና ነዳኽማ ኣለና እቲ ዘለዎም ዓቕምታት ከምቲ ዝድለ ይኮነን ዘሎ ነቲ ዝተቆስዎ ካ ንከላኸሎ ኣለና ገለ ይከውን ዝፍትት ዘሎ but the reality is quite the opposite ዶናልድ ትራምፕ ነዚ ዓይነት ዘረባ እቲ ኩናት ዝጀመረ ክሳብ 20-30 መዓልቲ ዝቕፅል ሰብ ይኣምኖን እዮም people thought كيس عميتاوت إيران أطفئناينا إير ديفنس ناتهم نيفي ناتهم تحت معمق ما يتيناينا كله مزبلة سبي عملوا نيرجع مخنياتو كوينات إيران تقبر كم زلا بو مصري يقلص لزي نبره أمريكا تقبر نبرات مكس أرجن ريوس لز نبرنا أرجن كاسيلو كاب صلاتهم يكونه أمريكا كاسيلا CIA بله FBI بله نا بنتاغون سليا بله ناتباله 700 عويت أسواراتهم ኣይተተንከፈን እታ ጎላ ጉዱ ዝነበረ ድማ ካፍቱ ወኺሎም ኣለዉ መተኮስን ልኹልተን ላውንቸርስ ኣዳኺምናየን ናንሰን ተደየ ኣለዋኻ ዋላ ሚሳይል ተለዎም እንታይ ጥቕምለዎም ይብሉ ነይሮም ላውንቸርስ ድማ 70 ወላ 75 ሚታዊት ኣይተተንከፋን እዮም ፅንሕ ኢሎም እቲ ናይ ድሮናት ናይ ምፍራይ ዓቕምናቶም ብዝበርትዐ መንገዲ ካብቲ ቀደም ዝነበረ ንላዕሊ የፍርዩ ኣለዉ ኢሎም ፀኒሖም ዝበልዎ ኢራን ዘይተተንከፈ ሓይልታቱ ኣኪቡ ዘሎ እዩ ሕጂ እውን ብዙሕ ዳመጅ ክገብር ይኽእል እዩ مرأيانا يزقون لما انتهي مزور نازل تعودوا كينا تغلال تغيير تقدم قد مورح الديلنات رئيسي بزعانتين زعلم لنا نيوكلر كلوا يبلون إيران نحن نيوكلر انريتشمنت تغلال لك وصالو ناكالك خيرالو كنوز دينا كندمسو سيناتو ما عدتر باينيو دونالد ترامب نيوكلر تبار كامر حسيت وصني لهم سلمتاي توديت جيمتي نابو زخيد عقمي يبلون عقمنا تلومي وشمت حرمز رايزل حرمز بك I don't know some rappers in America قال درفا يوصلون حرمز قال زبل هيت قال كابتن ما up the billboard in America was other فساد أنا كنت في أمريكا نسمع كابزو بارتسو عمتها لني I'm sorry in America اللي قال لكم كم جزء سينالو في موسيقى أنا بعلق سمعوا جزء اللي كان دي كم موسيقى قال الناس مع كاتخلو كله بودكاست قال يسمعني سلزي تجزء أنا بزخون سلزي راح كل يوم من البعض rappers حرمز قال لك ولا يجمرون تفضلوا طلعكم صحفنا معناته very very classical كوينات اللي كوميديان ستكمل الله يسمع له mainstream كوينات حرمز بهالمالتي ولا دونالد ترامب أصلي وايلومي هجي أبزي أنت يوم زبل زلوا سكيت كنت أنا قرر كريمكم إيه بجمريا دونالد ترامب أنت كابا زوج سخال زرابة أبزي أنت رغيبك اسمعكم إيه Struck just a few minutes ago. Yeah, Joey, good morning. U.S. Central Command just announced that another round of
targets into effect. A variety of strikes campaign trying to put new pressure on the Iranian regime as officials in Tehran are still unwilling to make a deal. The president did not rule out a ground component to this operation in the future, but said he wants the focus to be on Iran. And he spoke about the Israelis actually battling Iranian proxies. هجي انتايم زبلو زلو ابزيا حنت هتو لخاليت زحتو ናይ ኣጋር ሰራዊት ክእቱ ከም ዝደሊ ዝገልጽ ሓበሬታ ኣሎ ሕጂ ኢራናውያን ፈጺሞም ገጽ ከልዮም ኣለዉ ከምበርክኾም ወይ እውን ከሽከዖም ይፍትና ኣሎ ብፍጹም ዘይከኣል ምዃኑ ተረዲኡ ኣሎ ስለዚ ኣብ መሬት መጺኻ ክትዋጎም ትኽእል ዶ ይበሃል ኣሎ መቸም ኣብ ቅድሚ ሕጂ ቀድማ ኣቢልና ዝተዛረብናዮ ናይ ኩርዳውያን ዝበሃል ኣብ ኢራቅ ዘለዉ ብኣታቶም ጌርካ ክግበር ብዙሕ ፈተነታት ኣሎ ብዙሕ ኤክስፐሪመንት ይገብር ኣሎ ግን ከምቲ ዝደለ ውፅኢት ይረኽበሉ የለን ከምኡ ድማ ነቶም ኩርዳውያን ነታ ካርድ ናይ ኩርዳውያን ክጥቀም ከሎ ንዓዘይ ፈቱ ካልእ መራሕሉ ንዑ ዝፈትዎ እሱ ድማ ቱርኩ ዝበሃል እዩ ኩርዳውያን ፀገም ስለ ዝኾኑ እንድሕር ናቶም ምንቅስቃስ ጀሚርካ እቲ ናይ ቱርኩ ዝበሃል ንባዕሉ ስግኣት ክስምዖ እዩ ምክንያቱ እቲ ናይ ኩርድ ምንቅስቃስ ኣብኡ ስለ ዘሎ ስለዚ ንብዙሓት ክትንክፍ ትኽእል ካርድ ምስ ምዃና ድሓር እውን ግዳ ሓቂ ብኣካል ተዋጊእካ ንኢራን ክስዕሮም ዘሎ ተኽእሎ ቀሊል ክኸውን ኣይኮንን ግን ብዙሕ ደማዊ ኩናት ንምክያድ ግን ይኽእል እዩ Well, redeploy is another word. Because, we're getting along very well with Lebanon. Israel's dealing with them very nicely. First time in many, many years. Lebanon has just been beaten up so badly, and they've got Hezbollah there. Southern Syria and from parts of Lebanon, it would be good to get out, I think. And I think you might see things get a little bit calmer because we have to focus. ብዛዕባ ሊባኖስ ይዛረብ ኣሎ ሕጂ ኣብዚ እውን እንታይ ንርኢ ኣለና ጉዳይ ናይ ሊባኖስ ኣብቲ ኤምኦዩ ዝኣተወ ነይሩ ኣሜሪካ ንእስራኤል ክትቆፃፀሮ ከም ዘለዋን እቲ ምቁራፅ ናይ ተኽሲ ድማ ኣብ ሊባኖስ ክረጋገፅ ነይርዎ ነዛ ጉዳይ እዚኣ እውን እንታይ ገይሮም ኣለዉ ጨውዮም ኣለዉ ስለዚ again these are all things connected ምስቲ ምፍርራስ ናይቲ ኩነታት ንሪኦ ዘለና ሓንቲ ኣብዚኣ ከስማዓኩም next move ናቱ ኣብ ኢራን እንታይ ክኸውን ከም ዝኽእል ዝበላ ብሃገርና ንሰምዑ ኢና and power plants unless Iran resumes talks. Next week it gets really bad for them because next week comes the power plants, next week comes the bridges. We're going to knock out all their power plants, we're going to knock out all their bridges unless they get to the table and negotiate. ከም ትሪእዎ ዘለኹም እንታይ ዝብል ዘሎ ዝመፅእ ዘሎ ሶምን ካብዚ ሕጂ ንገብሮ ዘለና ብዝተፈለየ መንገዲ ኩሉ ቢንቶታት ናቶም ኩሉ ፓወር ፕላንትስ መመንጨው ናይ ሰዓት ናቶም ኩሉ ነገር ክንሓርሙ ኢና ይብል ኣሎ እዚ ማለት ድማ እዛ ዘረባ እዚኣ እዛ መጠንቀቕታ እዚኣ ንኢራን ጥራይ ኣይኮነት እዛ መጠንቀቕታ እዚኣ ዶናልድ ትራምፕ እንኮላይ ንሃገራት ኸሊጅ ዝቦም ዘሎ ምክንያቱ ንሱ ንኢራን ከጠንቀቕ ከሎ ኢራን ቲት ፎርታት ትብልዎ ነፍሲ ወከፍ ዝገበርዋ ንነፍሲ ወከፍ ፅፍዒትን ፈረቓን እዮም ማለት ዝህቡ ዘሎ እዩ ዝበሃል ነታ ፅፍዒት ብፅፍዒት ኣይኮኑ ዝመልስዋ ዘሎ ንሓንቲ ብሓንቲ ደይኮነ ንሓንቲ ብሓንትን ፈረቓን ኢሎም እዮም ዝትንትንዎ ዘለዉ ስለዚ ፓወር ፕላንት ዝኾነ ይኹን ናይ መመንጨው ናይ ሰዓት እንተሃሪሙ ኣብ ሃገራት ኸሊጅ ከነማልሶ ኢና ድሮ ክንደይ ቢንቶታት ምልክት ሂቦም ነጊሮሞም ነይሮም ክረማ ዝኽእል ኣብ ኢማራት ዘለዋ ኣብ ንባሕሬን ምስ ስዑድያ ዘራኽብ ኣብ ቀጠር ዘሎ ኣብ ኩዌት ዘሎ ኣብ ኩለቲ ቢንቶታት ነጊሮሞም ነይሮም ናይ መመንጨው ኤሌክትሪክ ድማ ፓወር ፕላንት ናይ ኒኩላራዊ ይኹን ናይ ካልእ ይኹን ኣብ ኢማራት ዘሎ ኣብ ዱባይ ኣቡዳቢ ዘሎ ኣብ ስዑድያ ዘሎ 3-4 ቦታታት ከምኡ ድማ ዲሳሊኔሽን ፕላንትስ ኩሉ ሲኢሎም ብካርታ ውፅኦም ነይሮም ኢራን ኤቭሪቲንግ ናባና ዝትንከፍ ክንመልሰሉ ከነማልሶ ምዃንና እንኮላይ ኣብ እስራኤል እውን ምልክት ገይሮም ነይሮም እዮም ንግዚኡ ግን ንእስራኤል ይሃርምዋ የለዎን ምክንያቱ ናይ እስራኤል ክልተ ካልእ ግንባር ክፈጥሩ ይደለዩ ስለዚ ንእስራኤል ገዲፍካ ነተን ኣብ ጥቅኦም ዘለዎ ሃገራት ኸሊጅ ቀንዲ ብፍላይ ባሕሬን ኩዌትን ድማ ብዝያዳ ዘርማ ዘለዎ ሃገራት እዮም እዚ ትሪእዎ ዘለኹም ዶናልድ ትራምፕ ፖለቲካዊ ፀቕጢ ይመፅእ ስለ ዘሎ ኣብቲ ወፅእ ታኺላ ኣትዮም ዘሎን ካብቲ ጉዳይ እቲ ንምውፃእ ድማ ከቢድ ክኸውን ከም ዝኽእል ኢና ንርኢ ዘለና ስለዚ ኣጋይን ካብ ኖርማል ገማግም ባሕሪ ወታደራዊ ዕላማታት ስትራቴጂካዊ ዕላማታት ሓሊፍካ ነቲ ህዝቢ ከፀልምት ዝኽእል ፓወር ፕላንትስ ማለት ሕክምና ክሰርሕ ኣይኮነን ሰዓት ክረክብ ኣይኮነን ሰብ መግቢ ማይን ክረክብ ኣይክእልኒ መነባብሩ ክመርሕ ኣይክእልኒ ስለዚ ዲሞክራሲ ከምዝኣልኩም እየ so much about ዲሞክራሲ ፍትሕን ከነምፅኣልኩም ኢና ህዝቢ ኢራን ዝብሎም ዝነበረ مش ديمقراطي ساتو غمرا كم سالكم هي كتفاكم هي زبلون زلو so people should get the message right تمالختو نصوري بينتو زهر مغنيات يبلكا سماي بمريت يكون كانت واقع زلغا اب سماي خان بينتو زهر مغنيات يبلكا كفاء تلكا تنقل تلكا نكوينات كتسعرو سلازي كالكا تقبرن بر انت بينتو اب ايران زلا حريم كايا نمسا لان كان بايدو وين تاجر دونالد ترامب يقولوا انت هذا كتسلسل بينتوتات نتا بابور كاب تشاينا تبقيسا مس إيران منقد بابور ببابور غيرهم ينقديو
ነቲ መንገዲ ባቡር ንምኽላፍ ነተን ቢንቶታት ናይታ ትሬን ናይታ ዓብ ትሬን ማለት እዩ መስመር ናይ ትሬን ሰይርዎ ብመጥቃዕቲ ገይሩ ኣብ ውሽጢ 24 ሰዓት ኢራን ፀጊኖም እታ ትሬን ጉዕዞኣ ቀፂላ በዓላ ኣላ ስለዚ ሕጂ እውን ከዳግም ምዃኑ ፍሉጥ እዩ ቢንቶ ንኸፍርስ ሆስፒታል ንኸፍርስ ካልእ ናይ ነዳዲ መፃረዪ ድዩ ካልእ ናይ መመንጨዊ ኤሌክትሪክ ንኸፍርስ ዓቕሚ ኣለዎ እዩ ንዑ ዝኽልክሎ የለን ይግዳስ ኢራናውያን ከምኣ ኣብቲ ነገራት ከልሽ ክገብሩ ከለዉ ናይ ሃገራት ከልሽ ከቢድ እዩ ሙቐት ኣብ ዱባይ ዘሎ ሕጂ ሙቐት ኣብ ኢማራት ዘሎ ሙቐት ኣብ ቀጠር ዘሎ ኣብ ስዑድያ ዘሎ ካላርስቲ እዩ ዝበርትዕ ሙቐት ዘለዎ ግዜ ወቅቲ እዩ እዚ ስለዚ ወርሒ 7 መጥቃዕትታት ክገብር ተጀሚሩ ኢራናውያን ወይዘር ናቶም ካብኡ ናብ ዳሓሽ ካብቶም ሃገራት ከልጅ ስለዚ እዚ ዝግበር ዘሎ ሓደገኛ ክኸውን ዝኽእል እዩ ባት ውብልፂ መፈራርዩ ክኸውን ክእል ቅድሚ ሕጂ ከምኡ ኢሉ ኣፈራርዩ ከይገበሮ ዝተረፈሉ ግዜት ነይሩ እዩ ወልፂ ንምንታይ ዝብሎ ዘሎ ናብ ተግባር ክኸይድ ይኽእል ግን የፍራካ እዩ እንታይ ላይ ዶናልድ ትራምፕ ክሳዕ ክንዲዚ ዝቐሳቕሶ ዘሎ ወይ ዝርብሾ ዘሎ ወይ ዝህውፆ ዘሎ እንድሕር ኢልኩምኒ well there are reasons he has some reasons ንክህውፆ ዝግድደ ዘሎ ሓደ ካብኡ politically foreign policy ናቱ ከመይ ይኸደሉ ኣሎ እስከ recent polls ዝወፁ ዘለካ ኣሜሪካ ንርኢ on foreign policy. Bad. I mean, he came into office, during the campaign, I'm going to end the wars. Well, the wars aren't ending, and if anything, we're adding to them, and you could just see it right here. I mean, Trump and foreign policy. In 2024 versus Kamala Harris, foreign policy was a strength for this president. He was trusted more in foreign policy than Kamala Harris by a 10-point margin. Among independents, he was trusted more by 14 points. Come over to this side of the screen. The net approval now on foreign policy in 2026. Down he goes, right into the Strait of Hormuz. Look at this. 22 points in the negative direction. ፎሬን ፖሊሲ ዶናልድ ትራምፕ ፎሬን ፖሊሲ ብዙሕ ናይ ፖሊሲ ክእለት ከም ዘይብሉ ርግፀኛታት እዮም ነይሮም ግን ሓደ ነገር ግን ነይሩ ኩናት ኣይፈቱን እዩ ዝበሃል ነይሩ እዚ ኩናት ኣይፈቱን እዩ ዝብል ብራንድ ነይርዎ ስለዚ ካልእ ናይ ሓንጎሉ ዚሮ ምዃኑ ንፈልጦ ኢና ሰብ እዚ ግን ኩናት ስለ ዘይፈቱ በዚኣ ኢና ንድግፎ ኢሎም ኢንዲፐንደንት ይድግፍዎ ነይሮም ካልእ እውን ስለዚ ተስፋ ነይርዎ ካብ ኩሉ ተኻንሲ ነታ ከማላ ሃሪስ ትበሃል ናይ ጆ ባይደን በቲ ግሎባሊስትስ በቶም ድሕሪ መጋረጃ ዘሎ ዲፕ ስቴት ማሕደር ስለ ዝኾነት ውግእ ወረ ውግእ ጥራያ ከተቐፅል ትኽእል ንብል ነርና ወል ካብኣ ዝፍለ ከም ዘይኮነ ግን ንዓለም ኣመስኪሩሎም ኣሎ ስለዚ ኣጋይን እቲ ዝነበሮ ደገፍ ሓደ ብሓደ ከም ቆልቁል እዮም ዝነግሩና ዘለዉ እዚ ቁፅርታት እዚ ንዶናልድ ትራምፕ ኣንን ኣገደስ እዮም ቢካዝ all he watches is TV አንድ ስራሕ ናይ ዶናልድ ትራምፕ እንታይ ገብር ውዕል ቲቪ ክርኢ ዝውዕል ስለ ዝውዕል እዚ ፖሊሲ እዚ ማራ ይዘገድሰሱ ኢጎናቱ ኣብዚኣቶም ዝተመርኮሰ እዩ ስታክ ማርኬት ንላዕሊ ክኸይድ ከሎ ሬቲንግ ናቱ ላዕሊ ክኸይድ ከሎ ማራ ይዘገድስዎ ሕማቕ ክኸውን ከሎ ድማ የጨንቕዎ እዮም ስለዚ እቲ ጉዳይ ድማ ካብ ግዜ ናብ ግዜ ንግዚኡ ተሸኺዖም ዝነበሩ ዘይኮነስ ቀፃሊ ኣብ ኩሉ ፖሊስ ካብ ኩሎም ዝወፁ ዘሎ ምንጭ ድማ ዶናልድ ትራምፕ ደገፍ ከም ዘይብሉ የንቆልቁል ከም ዘሎ እዩ ዝንገር ዘሎ ስለዚ እዚ ድማ ምስ ዝቕሪ ዝቀራረብ ዘሎ ምርጫ ብትክክለኛ መንገዲ ሕማቕ ቅድሚ ከም ዘሎ ይርአ ኣሎ ምናልባት ብገለ መንገዲ ጨውዮም ገለ ገይሮም ከመልስዎ እንተዘይኪሎም he has no chance. Term campaign. This may be because of Iran, but the president said he was going to end the Russian war on Ukraine in one day. Yeah, he said he was going to end it in one day. Well, I don't know about you, but here in reality, the war is still going on, and obviously that has been in the news very much recently, and you can see it right here, Trump in the Russia-Ukraine war. Look at this, in 2024, again, it was a strength for him. Slightly more trusted than Kamala Harris by 2 points. You come over to this side of the screen. Again, the net approval, the shift very much in the negative direction. Down he goes, now at minus 19 points. That's a 20-point switch. ኣብ ኢራን ከምኡ ኣብ ዩክሬን ከምኡ ኣብ ኩሉ ፎሬን ፖሊሲ ናቱ ዲዛስተር ምዃኑ ካብ ሽግር ናብ ሽግር እምበር ዝኾነ ይኹን ለውጢ የምፅእ ከም ዘየለ እዮም ዝነግሩ ዘለዉ ስለዚ these are indications that Donald Trump has no chance ማለት ዘለዎ ኩነታት ዝሕግዞ ከም ዘይኮነ እዮም ዝነግሩ ዘለዉ and ኣታዝ ኣሜሪካ ዝበሃል እስከዚያ ስምዑለይ እንታይ እሞ ክንብለኩም ኢና እቶም ሰባት ለንቀና ንሪኦ ዘለና እኮ እዛ ኣሜሪካ ዝበሃል ብዴሞክራሲ ጌራ ክንደይ ሰብ ኣእምሮ ሰብ በኪላ ግን ኣብ መወዳእታ ከመይ ዝበልዎ ተዋሳኢት ሃገር ምዃና ጥራይ ይፍለጡልና Trump has said that he's aware of the conspiracy theories circulating around the sudden death of his ally, Senator Lindsey Graham, but declared that the FBI was wasting time investigating the matter. Trump was responding to reporters in the Oval Office who asked him why FBI agents were at Graham's house just blocks from the Capitol on Monday after the 71-year-old senator's death on Saturday night. Washington's chief medical examiner said a preliminary examination of Graham found a rupture of his aorta due to a hardening of his ብዛዕባ ሞት ናይ ሊንሲ ግርሃም
ብዙሕ ነገር FBI ይኹን ካልኦት ዓበይቲ ናይ ስለያ መርበባት ዕሙቕ ዝበለ መፅናዕትታት ኣብ ገዛውትና ክገብሩ ኣብቲ ከባቢ ምርመራ ከካይዱ ዘርኢ ስእልታት ርኢና ኣለና ዶናልድ ትራምፕ ድማ ብዙሕ ድኻም ዘድልዮ ኣይኮነን አንደበታዊ ሞት ይመይቱ ዘሎ ይበሃል ኣሎ ብዙሓት ሰባት ግን many people are not buying it እቲ ኣማውታናቱ ንብዙሓት ሰባት ኣይሐጎሰን ኣሎ ስለዚ ገለ ነገር ኮን ድኾን ይህሉ ኸውን ገለ ፋውል ፕሌይ ነይሩ ኸውን አንደበት ከመይ ገይሩ ሰብ ከምዚ ክመውት ይኽእል እንታይ ኣሎ ዘይተነግረና ሓቂ ዝበሃል ዘሎ ወይ ዘይተነግረካ ሓቂ እንተነይሩ ዝንገር እውን የለን ብሕጂ ማለት እዩ ስለዚ ከም ንሪኦ ዘለና እንታይ ገይሮም ኣሜሪካ ግን ናቱ ሞት እኳ ምስ ዝሞቶም እዩ ብዙሕ ዛዕባ ክንዛረባ ይንኽእል ኢና ድሕሪኡ ዝግበር ዘሎ ረዩ Swear that you will support and defend the Constitution of the United States against all enemies, foreign and domestic, that you will bear true faith and allegiance to Zatri was a lohum so much about America's democracy, man. have to مالت have to know كم قالوا زعبي عقلت بحال البوليتيكا ينبرت بس البوليتيكا ركبا ينبرا قال ينبرا السس لازموته هندا بس لازموته نتناتا بوتا بزي مرجع بزي زخونه يكون حقي قالوا سلو زخونت ويحفتو سلو زخونت نتا سلطان ركبما ناي 35 عام تمكرو ناي سند زنبرسي بزيرو ناي زيرو كمان خلا يكون تحت زيرو زخونه تمكرو زلوا نت بوتاناتو ركبما له انتي لو صحيح هذا مسلكم هذا نجر بريهنا له أمريكا سنة ركبتكم فلتات يلي أدليكا تمكرا يليكا ولا بامبلا كهون كم زخن بريهنا له كالاي نيبوتيزم سبي سبكا أب أمريكا أكل ناي بوليتيكا مخان نبزع جزية كشكو عنان يمزفتنو بوش نيرو بوش مات قلنا يرو قلي مات سلازي البوليتيكا بديمقراطية شفافينو دليتهم كم حدا عالمنا نا ديمقراطية نا يقولن أبنات كمسلي فتنو قد ديمقراطية بعض زعامل سوات هيكونوا زي سوازياتهم سلازي ناي بحكي وردت نايزا هجر مودة تيبلون يمزو زلوا بس خونه نفس التاني جماله سلازي أفكار عالمنا يرو تزغون زي كندي كان زربان تعديل فترة قد محلفة سيما سنتر كوين على مالتي خلاص زربا دحر سبك مرة سأل كذا يقول تقوين انتهي قبري أمس جزء هذا سب مريتهم دحريو نعو زغون يقول مخنيات ميتيلو ناتهم مقابري أبتو بوتان هاتو كوف قبلي يقول ما يبكمون كفتان خلقوني I don't know مخنياتو هذا سب مريت جنزب كفيل كابريس كايو كتال مكاسر زغل أكندكم تقبر نتنزل على مكا قلت أويخا ويكتيلكا كالي سب مقابر ياك هنا كازغل نسخات تابع من النسب كتقبر تغيرها سلازي it's just I mean how could this بخميهم justify كقبروا نزي أنا كبر حلي كالنا اللوجن this is the mainstream media is taking this as a very normal thing تقول إن ياك خونز جبوا نجار جيرام يوم دوز له زيالاتكم أبكت مسب On Monday, South Carolina governor appointed Graham's only sibling, Darlene Graham, to fill out the remainder of her brother's term, which ends in January. Vice President and then the empire ناتهم تداخلهم تبلغها ويون كنتاتنا أمريكا تبغي يلن تبلغها انتهي زجر مال لك كاتري خاطبل because at the end of the day their democracy is becoming a laughing stock. الزون هجي إذا أبز popularity نا دونالد ترامب نريزه لنا سو أكلنا يتكون تاتي بخول سلمتاي إذا political transparency قلوت نتن كلام كله تجمع في ترسل زلوا دونالد ترامب أمانة سبعة يكون democracy بحالدو rule of law بحالدو كانوا دون كله كفر الزغل نتسلت عندما بزدلة يوم من قد نخطكوا زل على الحكاية خيزغل سب معانو يبرهلنا عليهم زلوا but at the end of the day these are all important aspects that political in America سبب للأمريكا زنبورة سيلين مثلاً كم عادنا معدي كم زم كل زجبر وزلويم حاجر كودك كله بحد من جديد راح يكون زودق زبالك again proof كن قبل كمينا top 10 global research institutions أب علمنا زبالة research زجبرو researchers يوزي كابزينا بجزء top 10 كلام أمريكا dominate قبرني رمزي أنت تروي لهم أبزي شعت كباتهم نا China institutions here. تشعت خباتهم. من اللي حدنا أمريكا Harvard University. In fact Harvard University دونالد ترامب كابسلت أنا كي ورده كابز رانكينجز كابسال ساي ما يبنى بحسرة ويتوتيك وردي مهنياته. نتي كابت فدرال منكس زروح بزنا برا فاندينج دونالد ترامب نووكن قال لما لتحجزيه ميلو
نزوم ننا إسرائيل أبغازا زجبرتوز دقفو تأنقديو قميلو بزح باجت حترد غير لهم الله كله دما نفعت تمهارك أبكال هجرات نخيمة سود نا فيزا كنترول غير لهم الله سلازي هارفارد يونيفرسيتي أبزمت زجبر تبصاب مبل سالساي كهونا يتبين يعني نتحت وردي. What about the other institutions? How about Europe? Nowhere to find. عندنا سويس institutions أبزمت نيرو. سويس جنزب قولي لوم قال ملا يبلني China سلز برتعي خمسة متيزر هذا ويكتبنا سويس يونيفرسيتي توب 20 جلس مسنيرهم في اللاي إنت إيش تورك كنا بلون هذا أبي يونيفرسيتي لنا نحن أبزي إليت يونيفرسيتي مالتي هذا مقال أبرانكينج مسنيريو الجيجن نسوا حميقو سويسي زي كنت أبغى كم زكاة مع جري كنت سلمتاين بعد نسومون تعليم دهري لانه سويس حميقو ويقال يكون هاي China برتعي زر ولا هارفارد يكون قال MIT بيلو قال يقبري اللون مالته يكون قد ما عرف China قوي كل يوم زلوا China كل صقاتها تحمل يتسب أو جن ورا وجن يلا هذا at research and science and development innovation is everywhere لذي كم تري وزلهم تسأبل النت ونتقدمي زلوا Chinese Academy of Sciences رهيبة كنا من تاي articles مساعدة وصحفات زقربهم كابتن هذا كسب إلى 30 حدن ناي أسرع حمشتن مالتي year on year growth كنا من تاي research academic papers بفلا يرما تشاينا تفريوز على papers أب pharmaceutical كون خل أب green tech بحال كمون أب AI كون خل cloud computing كون خل أب زي رجع زخون science يوم زيادة articles زبر كتزلو سلزي it is just incredible how this China thing is نا China حدش نبرد حدش innovation تسميكم كم يزي بقاسي كل جزء كابزوم ناي R&D institutions يخاطريو ندحر بزح ساينساو فلقات يفرلو بزح حدش نبرد كفر ناي كتن سلازي كتري وزلهم شنجان يونيفرسيتي لو ساتساي هارفارد يونيفرسيتي then كومنا بلا كلها نا China science and research and innovation is dominated by China قبلكم كله بحال كله كابزيرو سبقسي يكون now هذا سبب ساينساو مصنعات كبر كتخولي أقام كويبلون كتبل دخلها وين نتي زبركز زلو ناي ساينس أبركتو أب تكباري كم زتكبروا هذا ما بزرعه نابنت clean energy manufacturing by location ولا أسرع مش solar panels تقول solar نداد كبير سب تشجروا لومي solar زلوت رئيس بغزنا برزلو بعد باكستان وزغلوا ناي نداد سجان بمنتهي سجروا له بعد فيتنام بعد ماليزيا solar بسولار يسبز حلف زلو solar ببزح سلاب سبز جزلو نتنا solar panels كمان يسرعوا 89% China يسرع just إذا كنا إيران كنا من تاين إيران من China خسيبوا 5 لخطة لكم كمان ما wind turbines توسع كالنا بنفاسات ساعات كتجبر تدلي wind turbines بعد 700 من يسرع China يسرع batteries electric cars بلو كله كان batteries تكم 83% China يسرع electric vehicles electric cars 75% China يتسرع. سلذي الريسيرش اند ساينس تقبلوا زلوا بيبرز على الهوا زي كونه تي ريل انوفيشن على الناس غير زلوا تكنولوجي China يتسرع زلا. and حنت فيديو نيرا قبل كده بتنايا نيروبا كنت بارو إلهم زقبروا مانيات نيروبا كنت سلست حقتها لو لان كان دي بسولو سلو. give me a second I'll find this one because أنتي مسحايا كلايكا محريت هنياتا article نيرا أبي نيرا there was this about زعبا انتهينا المسلكم ناي where is it man give me a second I have to find this one انتاكر يكم دليل له لن كان استقبرت فيديو انديازيا أمريكان يوروبان الأبز قربا إلى ماسك نتي بوسترز بحالنا روكيت ناي سماي زخيد تمريس خمزات جيرومو تشاينا وين كم جيروم حدش تكنولوجيا أنتيوم جيرومو ناي أوروبا تمتوا تبيه منزلا تتابع كوراي باي كمان أساسينا ما ده أي أوروبا سي أوروبا أنا سكبر كوراي بس لكم أوروبا سكبروا فيديو أنتين مالتيو أبيناي درجة خمسة لأوروبا من البعض أبفترة والنت يلون تلكم أوروبا حاجة موت أيام زلوا حدش حاجة الموت يومالو. Clear that we need age-appropriate restrictions to platforms. This is not about whether children can access social media. It is about whether and when social media can access our children.
The question is no longer if children face risks online, but what can we do to give children a safer start online? And here our age verification app is one of the tools to get it done. It's easy to use, it is privacy preserving, and it is open source. This is basically about putting ኤሮፓ ብዛዕባ ሶሻል ሚዲያ ናይ ቆልዑ ሓደ ኣገዳሲ ኣስጉም ትምፅእ ኣሎ quite frankly I don't have a problem with this ኣነ ክዛረብ ከለኹ ንህፃናት ቅድሚ ዕድሚኦም ዝወሃብ ዘሎ ደፊእካ ኣብ ኣፍንጮኦም ትእትዎ ዘለኻ ሚድያን ሶሻል ሚድያን ጠጠው እንተበልኩሞ እዚኣ ፅቡቕቲ ውሳነ ሕጊ ኩሉ ግዜ ሕማቕ ማለት ኣይኮነን I know ኣሜሪካውያን እዩ ዝብሉ ዘለዉ እቲ ኮርፖሬሽንስ ፌስቡክ ይኹን ኢንስታግራም ይኹን ቲክቶክ ይኹን ዋላ ኢሎን ማስክ በቲ ናቱ ኤክስ ኢልካ ኩላቶም ንህፃናት ካብ ንእስነቱ ካብ ቁልዕነቶም ከም ድራግ ኣዲክት ከም ዝኾኑ ክገብርዎም እሞ ባራይ ናቶም ኮይኖም ክነብርዎም ስለ ዝደልዩ የብሎም ኣሎ ኤሮፓ ኣብ ካልእ ከም ድሌት እየ ዝነቕፎም ከም ድሌት ናውን ክንነቕፎም ንኽእል ኢና ንህፃናት ትሕቲ ዕድመ ትሕቲ 16-17 ቅድሚኡ ሶሻል ሚድያ ብሕቡእ እናኣተወ ሕማቕ ከይገብሮም ዝኽልክል ነገር ዝገብር ሕጊ ገይሮም ኣለዉ እዚ ከዓ ሓደ ኣፕሊኬሽን ኣማዕቢሎም ንሱ ዕድመ ናይቲ ቆልዓ ኣፕሩቭ ምስ ገበረ ጥራይ ሶሻል ሚድያ ክፍቀዶ ዝኽእል ካብኡ ወፃኢ ህፃናት ንኽጥቀሙ ዘፍቅድ ትካል ማለት እዩ ንሶሻል ሚድያ ናቱ ከቢድ ፀገም ከጋጥሞ እዩ ፕሮባብሊ እቲ ዘጋጥም ፀገም ሓደ እንታይ እዩ ትዘሕዝን ክፋል ማለት እዩ ኣቦን ኣደን ባዕሎም ቲክቶክ ከፊቶም ነቲ ቆልዓ ይህብዎ what can I say እንታይ ክትብል ትኽእል ኣብዚ ባዕሎም ብናቶም ኣካውንት ከፊቶም ነቲ ቆልዓ ከም ድሌቱ ልዕሊ ዕድሚኡ ብዕልግና ፀይቅን ሕማቕ ተግባራትን ሕማቕ ባህርያትን ንክመሃር ቀጠልያ መብራህቲ የብልዑሉ እምበር ብዕድሚኡ እንተጌርካዮ ፓረንት ኮንትሮል ዝበሃል ኣፕስ ኣሎ ናይ ኣንድሮይድ ተጠቀምቲ ኮይንካ ፓረንት ኮንትሮል ኣሎ እቲ ፓረንት ኮንትሮል እንድሕር ጌርካዮ እንታይ ይገብረልካ ዩቱብ ክጥቀም ይኽእል እዩ ቲክቶክ ክጥቀም ይኽእል እዩ ግን ኤጅ ኣፕሮፕሬት ካልእ እስከ ደሓን ካልእ ኮንትሮልስ ኣለዎ እንዲዮ ንቕድሚ ሕጂ ተዛሪበ 3 ሰዓት ንመዓልቲ ክትገብረሉ ትኽእል እታ ቲክቶክ ድማ ሓንቲ ሰዓት ጥራይ እንድሕር ኢልካ ሬስትሪክሽንስ ኣለዎ ስለዚ ንስኻ ቤትካ እንታይ ይርአ ከም ዘሎ ግዜኡ ኣበይ የጥፍአሎ እንታይ ይርአ ኣሎ ኩሉ ነገር ክትቋፀሮ ትኽእል ኢኻ ብውሕዱ ክሳብ 12-13 ድሕሪ እኳ ሰረቕቲ ስለ ዝኾኑ ዕድል ይኸሉና ነይሮም እዮም ኣነ ዕድሚኦም ንክቕይሮም ይግድዱን ነይሮም ደገ 13 ምስ ኮነ ናፅነት ክንበይና ይብልኻ ኣምሺ ንዓል ተሓርቕ እስኻ ከመይ ጌርካ ናፅነት ቦ ፀይቂ ንኽርኢ ንሕማቕ ንኽርኢ ስለዚ ዕድሚኦም ናብ 12 መሊስካ ቁፅፅር ክህልወካ ኢኻ ትደሊ ስለምንታይ ወላ ብዙሕ ግዜ እንተጥፊጡ ቆልዓ ሕማቕ ነገር ከም ዘይርኢ ዘሎ ግን ርግፀኛ ኢኻ እቲ ቴሌፎን ኣይፍቅደሉን እዩ ሕጂ እዚ ኣድቫንቴጅስ ነይሩ ሕጂ ድማ ብዓብዩ እቲ ህፃን ክጥቀም ከም ዘይክእል ኣብዚ ቅድሚ ዕድሚኡ ነቶም ኣፕሊኬሽንስ እውን ዓብ ሓላፍነት ከሰጥሞ እዮም ዘጂ ኤሮፓ ፅቡቕ ውሳኔ ገይሮም ዘለዉ ከሰይጥንዎም ይፍትንሎ ግን ኣይ ላይክ ዲስ ዋን ህፃናት ኣብ ትምህርቶምን ኣብ ካልእ ሂወቶም ከተኩሩ እምበረይ ብሶሻል ሚድያ ድንቁርና ክመሃሩ ሓንጎሎም ክድንዝዝ ኣየንብቡ ኣይፅሕፉን ክኾኑ ዝገብር ሚድያ እንተዓፅኻዮ ፀገም የብለየን ኣነ ኩሉ ግዜ ነታ ሰብትያ ዝገበረቶ ፀልኣ ኣይኮንኩናኒ sometimes ሕጊ ክህልወካ ፅቡቕ እዩ ሕጊ ዘይፈትዎ ዓለም ግን ኣለዉ እዮም listen to this one As Americans have governed ourselves as a free and sovereign people. We choose our own leaders, we determine our own laws, and when we're accused of a crime, we stand for judgment before a jury of our own peers. This is the essential and indispensable feature of our form of government. It is the foundation of our shared way of life. But today, powerful people in faraway places want to take that away from us. They believe that they should be in charge of your laws, of your country, your life, and they don't care whether or not you agree. Halfway across the world, there's an institution that calls itself the International Criminal Court. Maybe you've heard of it, maybe you haven't. But chances are you don't know the names of its judges, of its prosecutors, or its president. And you shouldn't have to. But as we speak, the ICC and its friends are waging a war against our country. Not with bullets or missiles, but with statutes and compacts and the force of so-called ሓደ ካብቶም ኣብ ታሪክ ብሕማቕ ክዝከር ምዃኑ ዝፍለጥ ሚኒስትር ጉዳያት ወፃኢ ናይ ኣሜሪካ ዘሎ ማርኮ ሩቢዮ እዩ ቅድሚ 4 ዓመት እቲ ICC ዝበሃል ኢንተርናሽናል ክሪሚናልስ ኮርት ንፑቲን ክኸሶ ከሎ ክሳብ ክልተ እዝኑ ዝስሕቕን ዝሕጎስን ዝነበረ እዩ ንICC ማእስ ዝሓለፈ 20 ዓመት ንኣፍሪካውያን መራሕቲ ብዝተፈላለየ መንገዲ ክኣስርዎምን ብኡ ክጨውይዎምን ከለዉ ሕጉሳት እዮም ነይሩ ነተንያሁ ምስተኸሰሰ እዩ ኣንጻሩ ናይ እስራኤል ስለ ዝኾነ እሱ ነተንያሁ ስለተኸሰሰ ካልኦት ኣብ ውሽጢ እስራኤል ዘለዉ ስለተኸሰሱ ነዚ IMF ነዚ ICC ዝበሃል
كابسور مسرته كانت فاينة قد يبلكم اللي يفكروا هذا أرتيكل على وول ستريت جورنال صحيح له بأرتيكل زي سمعوا ما بفيديو غيره أنا ونو كانوا بلوكم هنا حما غور أنا قاحنا ودقينا اللي يفكر سب زحزني كن سرعتنا بعالم كنا نقص ديمقراطية أنا مسوز بلزنا برو تحقي علاتهم زوجة أي سيس بال علاتهم يمو ولا قسم تدي فرملو نخجبر دليتهم منير أجندهم كسر حلم نير لومي المجمرة صاروا كسر حسر جمرة نعوق طفو يفتن له كل زي يونايتد نيشنز تقمية بلون وورلد تريد أورجانيزيشن تقمية بلون كبلو خلوا نعرفهم كرب يحكرون صوتهم صرح وين لو بقنا نعرفهم زخسر سلزخونة كان دليتهم خدوز عنكم سلزخونة كل كهاد ميم زفتن زلوا حق البونتي دواس أنا مغنيات معلو تايلنا بمنيك كم تقوم حجي نافريكا نخالم بحيل نقصو زنبرنا تاريخنا نخم ملصق بقص على نيو كنت كاخت وررن بحيل خد قبت كوبا ديني فنزويلا توسطين كحاجه اللي كان حاجه انصار كاي سلازم حاجه خدت فلك بحق جاك كده على it's a very shameful but it is what it is كل زتري وزلهم اباكي ما فلوي بوتا زقاتم زلو دي كوني ابايتا تسعر مجمركا مودادر تخبع على تشاينا بقولو صفي ان مزغلفوها تغبر لك نتي نجر نتي صوتا امزيسكا خمس فيفا زغبرو زلو زبال زلو نديانون غلن غيركا في ارن غلن شماتيتكا نتي تدليو كتعوات كبريز بحال زلو أمريكا لما بقلت كم تقبرها أوروبا نزياونا يتقبلنا يعني كله تسميها مالو. State Marco Rubio has launched a sweeping campaign to undermine the International Criminal Court that could include further sanctions and other measures. It marks a sharp escalation in ongoing U.S. that rely on U.S. military assistance. UN يكون كلهم كالوت زقداي زي كنك أعمل لنا يبلو كم تري وزلهم the International Criminal Court seeks to become unacceptable. We will teach the ICC the full meaning of American resolve. فقرايزي بحما من قدنا زي ICC كانت فاينة اللي يفكر بنا. I mean I قبوني يمكن تبلا يدخلني غابت. Hey, I mean this is أبستوى على بوتاين عن برزيلنا سلزي they can do anything كلنا قرقبرو خليه. نملس. The Gulf reaction, but first let's join Al Jazeera's Rasul Sardar, who's in Iran's capital, Tehran. Rasul, how is this US naval blockade likely to affect Iran? What's been the response there? Well, to talk about the likely effect of the U.S. blockade over Iran, I think we have a solid experience of the past, Adrian. Remember, on April 13, just 5 days after the ceasefire was announced, the United States imposed a blockade over Iran, and it lasted nearly for 2 months, ended on June 17, the day that Memorandum of Understanding. So بزعباتي قد حجز نبري اما اصوان كبانا ايران داغماي ناو تمليس خمزلت ጉዳይም ዝነግሩ ዘለው ስለዚህ እዚ ጉዳይ እዚ በመሰረቱ ታቅ ምሕጅን ፈልጣ ጉዳይ ናቢና ንመለሰልና አሜሪካ በሙሉ ዕጽዋ ገራ ንኢራን መራኸብ ከም ዘይንቀሳቀሱ ገብሮ እዮም ኢራን ድማ ነተናገራት ኸልጅ አፍሪካና ተውጻለና on shipping in the Strait of Hormuz. Well, that's right. We got a confirmation from authorities in Kuwait. They say they intercepted dozens of drones along with several cruise missiles and one ballistic missile. We also understand that there are a number of military personnel that were injured in those attacks, but also that one of the facilities that was targeted and that a fire broke out at one of the premises over there. And also search operation still continues for those missing after 2 UAE tankers were targeted on Monday night. We got a كم تري وزلهم إيران نزن حجرات نزن أمريكا مدبرات إنكيدن زلوا ببزعي يهرمون كم زلوا يزنقر سلزي it's just it's going to be very interesting حجرات خليج كابس قدايزي انتاي كجبراي خلا بيناي من قد كوزا خلا مغنياتو بتعصوان كبان هلو خلو بترنا إيران لما نبرتاي خيدالو سلزي يا بحرون كندي كلتا سلسة مراخب ببرتو تحريمان كم زلوا إيران هريماتن كم زلواني نقر كابتي من قدنا إيران كوز أسترابا in fact حدا هنداوون تقتيل الله ويزبال. Happening here at the Strait of Hormuz is affecting millions of people right across the world. Now, disruptions have led to a spike in oil prices, only to fall when tensions have eased. Why? Now, this waterway is a crucial corridor when it comes to global energy trade, carrying 20% of the world's daily oil and liquefied natural gas. Now, before the war, oil prices were around $72 a barrel. They jumped to $76 after the US and Israel began attacking Iran in late February.
By early March, people were paying a lot more at fuel stations because oil prices jumped to $100 a barrel, a critical threshold. ሕጂ ከም ትሪእዎ ዘለኹም እዚ ጉዳይ ናይ ወሽመጥ ሕርሙዝ ኩነታት ንዓኻ ወይ ንዓኺ ኣብ ዘለኻዮ ሃሊኻ ኣብ ዘለኻዮ ሃሉ ብኸመይ ክፀልወካ ምዃኑ በዚኻ ትፈልጥ ነገራት ኩሎም ክኸብሩ እዮም ሎጂስቲክስ መሊሱ ክኸብር እዩ ካብቲ ቀደም ዝነበሮ ኣይሓሰረን እንዲ ነይሩ መሊሱ እቲ ሪስክ ከም ዝናዋሕ እዩ ዝግበር ዘሎ ስለዚ ከም ትሪእዎ ዘለኹም ዋጋ ናይ ነዳዲ ካብ መዓልቲ ናብ መዓልቲ እናወሰኸ እዩ ዝኸይድ ዘሎ and it is going to be very important that እዚ ጉዳይ እዚ መዕለቢ ከይረኸበ ይቕፅል ምህላው ምስቲ ክሳብ ሕጂ ተን ሃገራት እውን ካብቲ መኻዚኖታት ገንእታት ናተን እየን ዝጥቀማ ነይረን ስለዚ እቲ ተወዲኡ ዘሎ ክምላእ ብዘይምኽኣሉ መሊሱ እቲ ሽግር እናገደደ ከም ዝኸይድ ዘሎ እዩ ዝንገር ዘሎ እዚ ማለት ድማ እንታይ እዩ right now እቲ ብረንት ኦይል ዝብልዎ ካብ ከባቢ 81.60 ይብል ኣሎ መመሊሱ ድማ ክወስኽ እዩ ምክንያቱ እቲ ብሎኬድ ከሎ እዩ ትዝክርዎ ትኮንኩም እቲ መጠን ኢራን ነቲ ቦታ ዝዓፅብ ብሎኬድ እንድሕር ጌርኩም ኢሎም ኣሜሪካ እንድሕር ዕፅዋ ጌርኩምና ወሽመጥ ሕርሙዝ ድማ ጠቕላላ ክንሓፅቦ ኢና ኢሎም ነይሮም ስለዚ ጠቕላላ ነቲ ወሽመጥ ሕርሙዝ እንድሕር ሓፂኦም መሳቶም ድማ እቲ ነዳዲ ድወፅእ መሊሱ ክጎድል እዩ ዋጋ ናይ ነዳዲ ድማ ንላዕሊ ገፁ ክድሂብ እዩ ተስፋ ንገብር ናብ ሚእትታት ኣይበፅሕን ይኸውን ኣብ ቅድሚኡ ዶናልድ ትራምፕ ሓደ መፍትሒ ይገብር ይኸውን ሶፋር ግን ንሪኦ ዘለና ጉዳይ መዕለቢ ከምፅእ ዝኽእል ኣይመስልን እዩ ዘሎ ኣብ መንጎ እዚኦም ሓይልታት ዘሎ ምደይ ምርድዳእ መመሊሱ እናገለነ እዩ ዝኸይድ ዘሎ ዋጋ ናይ ነዳዲ ንዓኻ ኣብ ዘለኻዮ ሂወት ክፀልወካ እዩ and it's going to be ንኩሉ ሎጂስቲክስ ንኩሉ መናብሮኻ ብኩሉ መንገዲ ዝትንክፍ ጉዳይ ስለ ዝኾነ ዓለምና ቁሸት እያ ከም ቁሸት መጠን ድማ እንድሕሪ ኣብ ሓደ ቦታ ዘሎ ጠቕላላ መፍትሒ ተዘይረኺቡ እቲ ኩነታት መመሊሱ እናብኣሰ ክኸይድ ተተገዲፉ እንታይ ዝገብረካ then we end up in a difficult situation ክብድ ዝበለ ሂወት ክብድ ዝበለ መነባብሮ ኣብ ሰንኮፍ ዝነበረ ህዝቢ ድማ ብፍላይ ድማ ህዝቢ ኣፍሪካ ብዓብዪ ኣብ ህዝቢ ኤርትራ እውን በዚ ኩነታት እዚ ብዓብዪ ተፀልዩ ከም ዘሎ ይሰምዕ ዘለኹ I'm really sorry ኣይብኢዱ ኣይብእግሩ ከም ህዝቢ ኤርትራ ንኣብነት ወላ ሓንቲ ዝወዓለ ነገር የብሉ ግን እቲ ኩነታት ንነዊሕ ይኸይድ ስለ ዘሎ ከቢድ እዩ እንድሕሪ ኤሌክትሪክ ካርስ ወይ ከዓ ኤሌክትሪክ ባስስ ከምቲ ኩነታት እቲኻ ቀልጢፍካ መፍትሒ ተደጌርካ መጓዓዝያ ጠቕላላ ጠጠው ክብለሉ ዝኽእል መንገዲ እዩ ኣነ ዝፈሪ ዘለኹ ኣይሆፕ ዝርከብ ነዳዲ መንግስቲ ኣዋሃ ኢልካ ምንባር ዝከብዶ ኣይመስለንን ንሕርሻን ንገለመለን ከዓ ኣይሆፕ መኻልፍ ኣይፍጠረሎም ክኸውን ምክንያቱ ክትግምቶ ትኽእል ዓይነት ፀገም ስለዘይኮነ ዝወሪድ ዘሎ ብሓፈሻ ታርስቲ ንኩሉ ክትንክፍ ዝኽእል ምዃንና ንርኢ ዘለና ኣብ ቀርኒ ኣፍሪካ ግን እቲ ካልኣይ ክፋል ናይቲ ኩነታት እዩ ቀጥናብን ከዚና ፕሊስ ላይክ ግበሩ ላይክ ጌርኩም ቀፅሉ ቴንክ ዩ የጥንቱን ታሪክ ብንተው በቅርቡ ቀይ ባህርን ያጣንበት አጋጣሚ የዚህ እኩይ ታሪካዊ ክስተት አንዱ መገለጫ ነው። ኢትዮጵያ ለሺህ ዘመናት ያስተዳደረችውን በባለቤትነት የያዘችውን ለራሷም ለከባቢውም መጠቀሚያ ያኖረችውን ቀይ ባህር ያልተመረጠ መንግስት ከም ትሪእዎ ዘለኹም ብልፅግና ውሽጣዊ ኩነታቱ ፋሕ ኢሉ ኣብ ዘሎ ጉዳይ እሞ ንሽምግልና ንዕርቂ ክፈጥር እየ ሰላም ክዘርየ ኢሉ ኣሽሓት ህዝቢ ኣኪቡ ኣንጊዱ ንሰላም ክዛተዩ እሞ ነቲ ፀገም ክፈትሕዎ እዮም ኣብ ዝበሃሉሉ ዘሎ መጋባያ እንታይ ገብር ኣሎ ብዋጋ ኤርትራ ክገብሮ ይፍትን ኣሎ ቀይ ባህሪ ዝብል ኣጀንዳ ብምልዓል ናይ ደገ ፀላእቲ መፃወቲ ገብሩና ኣለዉ ትማሊ ብናይ ደገ ኣጀንዳ ቀይ ባህሪ ከም ንስእ እንተገይሩ ሕጂ ድማ ነቲ ሃገር ከስእኑና ይደልዩ ኣለዉ ኢሉ ከምናም ዝፍትን ዘሎ the very problem ኣብ ኢትዮጵያ ዘሎ ባዕሉ ምዃኑ እቲ ቀንዲ ፀገም ናይቲ ሃገር ንሱ ምዃኑ ፈሊጡ ኣሎ ንሱ ምዃኑ እናፈለጠ ከሎ ግን ነቲ ፀገም ናብ ኤርትራ ገይሩ ብሽም ኤርትራ ክሽቅጥን ክነግድን እዩ ዝፍትን ዘሎ ና ነዛ ኩነታት እዚኣ ኣብ ኖርማል ግዜ ብዓለመለመሉ ወደ ብራ ካኑ ይሓድግን እዩ ይሓድግ ብሉ ትግራይ ብዓለመልሲ ኣመሉ ኣይሓድግን እዩ ጎበኻ ቦቱ ኣይገድፍን እዩ ትመስል ምስላ ናይ ትግራይ ኣላ ብዓለመል እዩ እዚ ኣመሉ እዩ እቲ ናይ ኤርትራ ጉዳይ but only ታዝብላ ዘሎ ካልእ ክፋል ስለ ዝውሰኻ ዘሎ ታዘረባ ኣገዳሲ ትኸውን ምክንያቱ ቀይ ባህሪ ኣብ ከቢድ ዝኾነ ስጋት ዘለዎ ግዜ ኢና ዘለና West Asia conflict may be entering a far more dangerous phase. For months, the world has been watching the Strait of Hormuz, but now there are growing fears that Iran could open a second front at sea. This time, the focus is the Bab el-Mandeb Strait.
It is a strategic passage linking the Red Sea to the Gulf of Aden. Every year, thousands of commercial ships, container vessels and oil tankers pass through this waterway. It is also a key route for Saudi oil exports and trade between Europe and Asia. If both Hormuz and Bab el-Mandeb face disruptions at the same time, the consequences could be felt across the global economy as US military strikes inside Iran continue. Now, country was alone, ati abush mat Hormuz gbar zolo gitm America ardata mangada ghayra wash mat Hormuz likito gere bibloket gere ka'at wayet bilalla. ስለዚህ እንድሕሪ እቲ ብሎኬድ ኣሜሪካ ከም ክትገብራ ከም ትኽእል ዓመል ለዋዩ ንዑ እንተገይራ ኢራን ክትዕፀ እያ ተኻሊ ኩሉ ዝገብረኒ ዱባይ ዲ ሃሪማ ባህሬን ዲ ሃሪማ ገለ ንኢራን ለውጢ ዘምፅኣላ ይኮነ ንኣሜሪካ ብተዘዋወርቲ ሃርማ ኣለያ ግን ኢራን ሲ ንኣሜሪካ ብቐጥታ ክትሕምማሉ ትኽእል መንገዲ ግን እንታይ እዩ ቀይ ባሕሪ እዩ ምክንያቱ ዓብ ክፋል ናይ ንግድናቶም ብቀይሕ ባሕሪ ስለ ዝንቀሳቀስ ናብኦም ዝመፅእ ካብ ቻይና ዝመፅእ ንብረት እቲ ካብ ቻይና ዝመፅእ ንብረት ኣክንዲ ብቀይሕ ባሕሪ ብንየው ከሊሉ ክኸይድ ኮይኑ ኢንፍሌሽን ዝበሃል ሕማም ኣብ ኣሜሪካ ቀጥታ ከም ዝተኣታቱ ኢኻ ትገብር ድሮ ኣትዩ እንዲ ዘሎ በቲ ነዳድን ካልእን ጌርካ ዝያዳ ግን ናይ ቁጠባ ናይ ኣሜሪካን ንኤውሮፓን ብቐጥታ ክትሃርሞ እንተኮይንካ ካብ ወሽመጥ ሕርሙዝ ንላዕሊ ኣብ ኢልመንደብ ይሰርሓልካ and this is where the next front ዝቕፅል ዓውደ ኩናት ኣብዚ ቦታ ዝከውን ምዃኑን ድሮ ዩናይትድ ኔሽንስ ተኣኪቦም ዛዕባ እዚ ጉዳይ እዚ ይዘራረቡ ከም ዘለዎ ይዝንገር መርኣያ ናቱ ድማ ናይ ኤውሮፓ ኣባይ ዲፕሎማት ወይ ካታ ሚኒስትር ዚያቱ ሳይና ኤውሮፓ ኢትዮጵያ ከምኡ ድማ ንጅቡቲ ከይዳ ኣላ ምናልባት ጅቡትን ኢትዮጵያን ክፈትሕዎ ዝኽእሉ ስለ ኮይኑ ዝተሰማዖም ዲበለ ገለ ፅኒሕና ንሪአና እዚ ግን ነብሱ ዝኸኣለ ነቲ ኩነታት ሕልኽልኽ ዝፈጥር ጉዳይና ንርኢ ዘለና እዚኣ ግን ሓንቲ ክፋል ጥራይ ገይ ቤል መንደብ is very important ኢልና ኣለና but there is another segment ኣብዚ ጉዳይ እዚ ነዚ ኩነታት እዚ ከጋድድ ዝኽእል issued a warning likened to a nuclear level alert over Saudi airspace. A START declaration meant to signal the highest level of threat and prompt immediate international attention. After a Saudi-launched missile struck Sanaa airport, Houthi authorities quickly responded by announcing a no-fly zone, claiming the measure is necessary to protect their territory and prevent further strikes. The new security order has pushed airlines to reroute or suspend flights, a disruption that analysts warn could permanently alter commercial aviation patterns in the region and shift global flight logistics. The Houthis issued a blunt demand to the international community: treat our warnings as credible and immediate, while imposing a ban on flights transiting Saudi airspace that they say will be enforced until their security concerns. Okay, أجي أتي قداي بالسعودية منقستنا إيران منقستنا السعودية international recognized government of Yemen زبالة له بالسعودية بخالد علامات زجقف ترك السعودية باجتون قال ندخله نسو نتناي كاب إيران تبقيسا نفاريتنا بصنعاء أبتي حوت زقوة صارولوز تنكسر نبرت نفاريتنا الأخناي حوت حيزات تنكسر نبرت أبز قوة هذا يتمتعني خيلهم نتكلاير ناي يمن كنت أسياي نفكر كنا بالبال نتانا فريق تورد كم زي تخلق كندي يسحبوا قطوتو تحرم بالهم كاب السعودية استبقى سمت قاعتي نتي ايربورتتي كم زهارو مو يزنك سلازي بو تبقى سم دما حوتي انتاي لمالو نزخون يكون ايرلاين بكل ايرنا السعودية زنقساقس كنولو عينا نحنا كنا تنقبر سلنغل ما عندنا ايرلاين بزبوتازي نا يمن ترا يكون ندلو زلو بالسعودية زخونه كل اير تفارق يتقعس انت تقعس دما من هاري من خيتم لسبح نقول بقول سزربازي هذا جزء كبيت سخونه سقمت موسات أقداسي قال يرترا أنت كبر تسمعهم بس عزيز ونحنا إلينا بلتقنا كندزاب لنا عندنا نفس ما خلوا نتكلم عيرنا لكن عصوب زي مخال ناسي هذا ما عاد بخاله ما تيجي ممكن حسيونا زخلوا له من قدر يلون زبل يرترانا برقص نتزلوا درجة نتزلوا تسقم بتمنقسي كاتلو سلزلوا أكنو درجة بس حيلن ስለዚህ በላይ መስለን ተከላየርና ኤርትራ ንብልጽግና ከም ዝለይ ተጥቀመሉ ገይሩ ዘሎ እዛ ሕውቲ ገይርዋ ዘሎ ስጉምቲ ግን ንብልጽግና ሞት እያ ዝያ ንባዕላ ምክንያቱ ኣብ ቀጠር ዝበራ ኣብ ካልእ ቦታታት ዝበራ በዚ ክላየር እዚ ሓልፋ እያ so this one is already restricted and that creates another pressure ንኩለን ሃገራት በዚ ቦታ ዝበላ ንቲ ኢማራት እዚ ከቢድ እዩ ክላየር ናይ ስዑድያ እዚ ዘገድሰና ምክንያቱ ብብኔው ናይ ኢራን ኩናት ስለ ዘሎ በዚ ቦታ እዚ ገይሮም እዮም ዝኸዱ ነይሩ ስለዚ ንኢማራት ኢልካ ንቀጠር ኢልካ ንኩላቶም كلاير ناي السعودية متى قطع مقبار مالت it's a big problem نبزحات ايرلاينز من كل لاين السعودية مالتي سلازة تحوتي كن منتاي نتزل لو عقمي نعلم من فرراح كتك أمر لكم زغل حدا يدر يوم زلو السعودية هذا ما أب حدا international airport كبيد
متكعت خمس جبرون قال كم جبرون زر له أبصحنا مسألك وين خلينا نتشانل سكمنا فترنا تجات يوتيوب مسألة تسأبنا نتنقر تخنا ريك وين خلينا أحبشة هذا قد دايزي نبي جزء خيسر له سعودية بعلا زليلا قال زبل حوات يا خمسة الله يزن قرصل كم تن إسرائيل زجبروه تمسح سالي قبل السعودية كجبروا بخمس خوني يزن قرصل له مع لدما سعودية زكويناتنا إيران زو حدا جاز ورد الله ينعن بالليرنا not anymore. Now they will face a lot of problems because الحريزياتهم مجمريات كارتا تاريخايو من السعودية راح يكون انتباه قاطع كل عيرنا يمننا السعودية نخلط يمتن قاطع تقبل تغير كانوا بزوج بيزنس خاطر انكفت الهجرات خليج بنيو إيران يا سلاتهم بزيد مع السعودية يا سلاتهم سلازي تزعبي كل عيرن من كس قاسناتهم بزي وجنات جينير يمن كله حوتنا زبمولنا السعودية مريت نتكل عير كرقطو يخلل دايكل كالارسي تايجن تجبر كم زعينة سقعت كتفتر كلها حنت نجري خاطفت حنت نفاريتي كاب قطر تبقيسا بتلا على واي كفاله السعوديه غير حلف كلاسي امارات حوتر يوس كحر ما يخل دايكل كالارسي تانسوم هي بمازلو متنقاطا كن انشورانس يا نتنا انشورانس نتا نفاريت وحب بعبك كفال كم زوج صغيره تقبلوا مغنياته you're just creating risk سفتر سلازلخه مركبة نعمل أبابيل بند تحلف زلك حرمين ريلكا you're creating risk. The risk زي ما it has to be priced. واقعك وعبلو. تم insurance companies نزل risk زي مسمعه مركبة تحلف. I don't know. كم تقبل زي نبرد 3% ويقع كم تحدى جانا يتكونتات 4% ولا 100% واقع تصل لها وها خلي. أقل point تقول أي نفقد النايب. بود حركة insurance cover أي قبل كاني بلغة. هذا نحمش تميتي مليونز واقو مركب. نبرت إنه سخيت له إنشورانس أشوفنا الكان ينهري لك محتوى اللي عمو تقري فمه أخي لك كمالتي ميت كمالتي تتكا سلزي نخمس عينة حدقة كم عينة ريسك مستفترة أكون أن ترى مركب نبرت كونتينرات إنه سخيت أكون نأمريكا مراقب كوينات زرقة مسائلات قالن زلون بزي بابيل من دب جيراني حرفيا له كم منفرين كم حوتي بنيه وجيرو بدو أفريقيا قال جيراني زغرة زلون سلزي if America cannot نتريسك سفر أمريكا بحيلها بس حتى تحلف سديكيلا why do you think تخال حيلي نعمل السعودية نحوت تطبق بلوم صغير كوين نسمع زلنا كميد بقسله I mean I'm really confused زبز بس حسب ما تقري ميزر بالسعودية كم يجرك كم زعينة شكر بعد الخط صبع كاب إيرانسي بوح للنتوت يومه ندادناتهم صبغ شيتهم أنا زكناتات قلنا تبع لي أبصبغ زلونه علاتهم أبحر حرق إني أكناتات يومكم زلوا إذا نقر زلوا حتى دما برجع مفتوحة رخيبة نتايز بعض زربان قمتني نيرو حتى من السعودية زلوا زمدنا كبيديو إيران سلت سقطت تطرحيو من السعودية زمدنا زقبر نيريز بعد وأنا طاب السعودية إحنا اللو السعودية مس إمارات مس جوردان مس قبطي موروكو أنا عمان حق زاري حق زتن قالوا تهجرات بزحات تزاريهم متيو كمل ما فرنسان أمريكان إن حجزوا إنجليز ون ني كندي عمتات نزي يمن زبال شفتي فما ينفلا نزعتي أروق لين قال شو إحنا اللي هو نايزقول لك فديه بحالاي رجع الدل ترغيبه نزا كنا تزات تغير من السعودية قليل زي كنا بدها فترة لك السعودية هذا ما بوش ما تحرموا ساعات يا زلا بزا بابين من دبا في يوم يا خشيت أنت زي اللي بسويس كانال جيرو بن زيرو زخيت كاكفتني نص كمان نتي مسمر نقدناتهم تودب نقدناتهم زبقسلو زلو نحن تري هري من لو مالتي برنو خاهر مخلي أيكون نزنا السعودية أيكون نتي يافا نزي هاي من يخاطب لنا إسرائيل كنيك زي ماري محمد هاي فاز بعلا إسرائيل وده كنيك زي هاري محمد بس كمان إسرائيل بزعم تدرس اللي تخلى خلتهم سلزي I mean I am really shocked كم يجي يوم توم السعودية زبالة كم زي عين زي لما تيم زلوا but it's their choice signaling a willingness to escalate and حتى لازم كنا تاتزي نبزر على درجة كوست خمس خليز نكر زلوا and they are creating chaos ساتهم زقول لهم يبلومن بزوج زي زكاة أمامهم سلزي قبل ملسناتو كبت زبالة زيادة أنا فارق نيرا كاب يمن تملس من نبرت أبتي حسن عيتي خوني أمزبل وما بكال بوتا كور دواخي لهم يمكن اللي تبغى تسبحل السعودية بعزفن عزفتاتن نزواجا كنقفلو كمينا زبل النجار يوم جرم زلوا سلزي regional airlines are closely monitoring the airlines هتكاب زلوا بخال نجاراتهم تجمعهم كفي ومزنا برا زجرة الشكر دم حجمتي ومالو أنا هاتو
ካብቲ ካልእ ዝለዓለት ናይ ቀይሕ ባሕሪ እዩ እቲ ቀንዲ ናይ ዝሑቲ ዝበሃል ቀሊል ዘይኮነ ሓይሊ እዩ ሕማቕ ንምግባር ድማ ብዙሕ ዓቕሚ ዘለዎ እዩ ስለዚ they are just bringing the situation back again ነዚ ነገር እዚ ንምፍታሕ እዩ ነይሩ እቲ ቀደም ሕጂ ግን ጠውዮም ጠባውዮም ንሑቲ ናብታ መስመር ኣምፅኦም ኣለዉ ሕቲ ድማ ዳርጋ እቲ ኩናት መርዓናቱ ኮይኑ ዝስምዖ እየ ዝብላነ እቶም ናይ ሕቲ ዕጡቓት ክሪኦም ከለኹ ኩናሲ መርዓ ኮይኑ ዝስምዖም እየ ዝብላነ ካልእ ነዚ ነገር እዚ ዝገብር ዘሎ ዶናልድ ትራምፕ ክሐጉስ ኢሉ ዝገብሮ ዘሎ ዝብሉ ሰባት እውን ኣለዉ እስከ ኣቃብ ሰላም ኣብ ዩናይትድ ኔሽንስ ብዛዕባ እዚ ጉዳይ እዚ ተጋቢኦም ነይሮም እንታይ ኢሎም ክንሰምዕ ትክብልዎ ዝኽእሉ ለውጢ ከምፅእ ይኽእል ኣይክእልን ካልእ ኣርስቲ ኮይኑ እስካብ ንሰማዕ The Security Council has voted to extend the Secretary General's monthly reporting requirement on Houthi attacks against merchant and commercial vessels in the Red Sea. The resolution was adopted with 13 votes in favor, while China and Russia abstained. Colleagues, this is what is crystal clear today, that the Houthis, a declared terrorist organization, are Tehran's acolytes. They have studied the IRGC playbook. So if Iran is willing to threaten the Strait of Hormuz, how long before the Houthis decide to once again mirror their benefactor, their mentors, their idols in Tehran and try to shut down the Red Sea? They've already threatened to do it. Following the vote, U.S. ከም ትሪእዎ ዘለኹም ኣምባሳደር ናይ ኣሜሪካ ኣብ ዩናይትድ ኔሽንስ እዩ ኣየኦም ንሑቲ ኣየኦም እቲ ናይ ኢራን ሓይሊ እንድሕር ኮይኑ ንወሽመጥ ሕርሙዝ ብተደጋጋሚ ዝዓፁ እንተሎ ደን ሕቲ ከምቲ ኣያታቶም ንባቤል መንደብ ክዓፅዎ ክንደይ ግዜ ይተርፎም ይኸውን ኢልኩም ትግምቱ እዩ ዝብሎም ዘሎ ዘይተርፍ ነገር ምዃኑ ድማ የበስሮም ኣሎ ስለዚ this is the scenario እቲ ኩነታት ከጋጥም ዝኽእል ብብዙሕ መንገዲ ዝዝረብ ዘሎ ንሱ እዩ ናው ኩሉ እዚ ትሪእዎ ንሪኦ ዘለና ንሰምዖ ዘለና ኣብ መወዳእታ እንታይ ክኸውን ግድዩ ናበይ ገፁ ክበፅሕ ብምንታይ መንገዲ ኸ ክውዳእ ንዝብል we don't know but one thing is clear ኩነታት ከምዚ ኢሉሉ ኣብ ዘሎ መብዛሕትኡ ህዝቢ ዓለም እንታይ ገብሪ ዝፍትን people try to de-escalate ነቲ situation ሲ ንታሕቲ ከተውርዶ ኢኻ ትፅዕር ግን ጎረባብትና ከምኡ ይኮኑን ንኣብነት እቲ ናይ እዛ ሚኒስትር ቢያቶ ወፃኢ ናይ ኤውሮጳ ናብ ጅቡቲ ገፃ ትኸይድ ከም ዘላ እዩ ዝንገር ዘሎ ናብ ኢትዮጵያ እውነት እያ ምስ ብልፅግና ተረኺባ ኣላ of course እቲ ብልፅግና እንታይ ክህልዎ ይኽእል ኣብዚ ግን of course they can have other situations ምስ ኣቦ እውን ተረኺባ ከም ዝነበረ ዝገልፅ እዩ ኣብዚ እቲ ጅቡቲ ዝበሃል እንታይ ኢሉ ፅሒፍ ነይሩ ሓደ why is everyone cashing in on Djibouti? Djibouti is becoming a key logistics hub for Russia-Africa nuclear push, especially after it signed a strategic roadmap with Ethiopia to build a nuclear power plant. Russia is set to sign an MOU with Djibouti on peaceful nuclear cooperation this October. My goodness. Djibouti ዝበሃል ምስ ራሽያ ሕጂ እንታይ ክፈራረም ይበሃል ኣሎ ሰላማዊ ኒኩለራዊ ፀዓት ንምምዕባል ምስ ራሽያ ምስ ኢትዮጵያ እውን ተፈራሪማ ከም ዘላ ዝፍለጥ ኮይኑ ምስ ዚምባብዌ ብዙሓት ራሽያ ብዙሓት ሃገራት ኣፍሪካ ናይ ኒኩለር ሰላማዊ መመንጨዊ ንክገብሩ ክትሕግዞም ምዃና እዩ ዝንገር ዘሎ so the 21st African country ድኩሉ ተቆፃፂራ ዘላ ጅቡቲ እዮም ዝብሉ ዘሎ everybody is ናብ ጅቡቲ እናኸደ እዩ ገንዘቡ ዘረክብ ዘሎ ስለዚ ከም ንሪኦ ዘለና እቲ ጅቡቲ ዝበሃል ነዚ ሕጂ ተፈጢሩ ዘሎ ኬያስ ነዚ ፀገም እዚ ከም ረብሓ ርይዎ ካብ ኩላቶም how can someone ንእሽተይ ሃገር ክነሱ ካብ ኣሜሪካ ገንዘብ ረክብ ንኣሜሪካ ቤዝ ገይሩ ንቻይና ቤዝ ገይሩ ንጃፓን ቤዝ ገይሩ ንፈረንሳ ቤዝ ገይሩ ኤውሮጳ ሕብረት ድማ ብፈረንሳ ብጣልያን ብስፔን ጀርመን እውን ንእሽተይ ኣብ ሆቴል ቤዝ ኣለዎም ነዚኦም ኩላቶም ሓይልታት ኣብ ካልእ ኣብ ሓደ ጣውላ ክራኸቡ ፀገም ዝኾኑ ንኩላቶም ቦታ ሂቡ ገንዘብ ይኽፈል ኣሎ I can't believe this country ኩሉ ሰብ ይዝግር ዝኾነ ካብ ጅቡቲ ዝግበር ቪድዮ ኩሉ ሰብ ይዝግረም ኣሎ ዘገርም ድማ እዩ ንእሽተይ ጫቆይት ሃገር how can you have this much power ብዙሕ ፓወር እዩ ዘለዎ ወላ ንኣሜሪካ ክዱ ውፅኡ ክብሉ ይኽእሉ ዶ ንኣብነት እንታይ ዝበሃል ኣሜሪካ በይና ጥራይ ክትከውን ትደሊ ንኻልኦት ክኣትዉ ኣብ ጎና ኣይተፍቅድን እያ እዩ ዝበሃል ለሰይ ቀጠር ውሰድ ሕጂ ቀጠር ዝዓበየ ቤዝ ናይ ኣሜሪካ ኣለዎ do you think ኣሜሪካ ንቀጠር ናይ ቻይና ቤዝ ክትገብር የፍቅዱላ ድሓን ክፍቀልል ዝበለ ኣብነት ክበኩም እየ ካልእ ፍልይ ዝበለ ኢማራት ዝበሃል ናይ ኣሜሪካ ምስ ኣሜሪካን ምስ እስራኤልን ርክብ ከም ዘለዎ እዩ ዝንገር
عمق زبالة شركات كم زلوا مستوى جزء هذا تكنولوجي ني أمريكا مسحتها أبياتهم كابتاينا خجزوا دليل كندي تجمعتيوا سلمتاي نبغى تكنولوجي انتاي مالتي زي السعودية تمساسالي نيكولر راو تكنولوجي حبونا إلى أمريكا مسابهم كابتاينا خيوزوا خيخل كلهم مالو كيمي يجيرون مزيون كلهم حجراسي نزيد جوب بتزبهات شعبيت حجر كم دليتو تسعر تحيلات نكوتو زخون زلو تقولش نعيس زجرمني بدعمي زجرمني مالت كنبيز أكل حيل زلو حجر يكون تي فرنسا نعملتي أوكي فرنسا نأمريكا قد كل تخليها طولان تخليها فاي but how can they allow China كأطاعو كندوز أكل وتدرى بيز نغجبر نتجوب بتزين تسرعات كيك يروس كم يجرم أفكرهم أجري ما راشا ود مسوق سريع في كلام سلزي I'm really surprised anyway نجوبتنا جر زجر بزوج جالو كابزون كلهم كأجنزة بيدوست بتروحي كنا كهجر بتروحي كنا the difference زيادة بقيركم كرداكم زلكم أما نجوبتين قطرن في الدلو في الليك نقرأكم قطر زعبين أمريكا بيزلو أبين أمريكا بيزلو بعد أمريكا بليون يوم خفلوها نتبيزت تخبروا أبعد ما لتر هذي كناسي بليونات جنزب نتسراويت أب أمريكا أب قطر بمخان يخفلوها جبتي تخفلوا لي أنا تبيز يسبلكم أمريكا تخفلها يعني جبتي كونتن أمريكا نسبيس لز قبركم كفل نزل أنا جبتي بقمت عليه تشاينا تخفلها فرنسا I don't know نكرم جزائر لز دبر خفل غوني إنه من تعب زي كده تشاينا تخفلها أمريكا وتخفلها كانوا هجراتهم يخفلوا سلازي جبت تراهم كونه بيزات زي كفيلهم نخكاريو expensive real estate بهالبغمي the most expensive real estate يمزلوا معناته هجرات أو كفيلان بوتا زعزع نزل كونتات دي ناس معك مثال قبيل نازل لنا نحناينا so next move نهار تران تاي كوني مسجزي I don't know but for sure كلاتهم تمام جبتي تورابيتهم تجفاجفهم زلوا نحوارو كميلهم كنا بريكونا بفلا جمع يمن حتي نخلاتهم أبو أكيد تأكيدهم كله حد روكيت كسدلهم سلازغل it's gonna be very fascinating إذا كنا تعتزي زفرنا كونت اللوجن زجرني تحط زبال جبتي أما نجاوز اللي بيعملني جبتي وأنا سومالي لان بغلي لك كد معلم زغلي سلازي تايك أوني زوج دايزي نبي يجلسوا خيديو بحجينا خنريو نبي إحنا قراتكن أملك تحط زوج داي مخانو دريهلنا له مالتي now let's go back to Mr. Indara አንዛሪያን ስማያስከ ታችን ያሉ ችግሮች እኛው ጀምረን እኛው የምንጨርሳቸው ብቻ አይደሉም። የጠንባሮ አባቶች አንድ አባባል አላቸው። ከብት ሲገዛ የሌሉ አሞሮች ከብት ሲታረድ በአካባቢው ያንዣብባሉ ይላሉ። ከብት ስንገዛ ብር ያላዋጡ፣ ከብት ስንገዛ የትኛውን መግዛት እንዳለብን ለምርጫ ያላማከሩ አሞሮች ጭልፊቶች ከብቱ ሲታረድ ግን ያንዣብባሉ። ኢትዮጵያ ውስጥ ኮሽ ሲል ያደፈጡ የሚነቁ የዘመናት ያልተቋረጠ የጠላትነት ስሜት ያላቸው አገራት አሉ። የኢትዮጵያን ታሪክ ከጉንደት እስከ ጉራ፣ ከአድዋ እስከ ማይጮ፣ ከካራማራ እስከ ባድመ ምናልባት እቲ ታሪክ ናይ ካልኦት ህዝቢ ንኻልእ ህዝቢ ንግብፂ ወይ ንገለ ክብል ኢሉ ዝዛረብ ዘሎ ከይመስለኩም ሙሉእ ብሙሉእ ንኤርትራ ዝነክር ዘሎ ኤክስክሉሲቭሊ ናብ ኤርትራ ታርጌት ዝገበረ ዘረባ እዩ so let's not be deluded ንኻልኦት ጉርባብቲ ናይ ጥንቲ ታሪክ ገለመለ ክብል ከሎ ንግብፂ ንኻልእን ክዋጋእ ስለ ዝደለየ ዝገብሮ ዘሎ ኣይመስለኩም all he's talking about is Eritrea እንታይ ምስላይ ደምፅእ لام كتجزء عداك أخذ كيد كلها أب كتجزء خلها كم كات مس خلها ولا حنت زي وعليه أمراني زبالتي أفعل له 5 ساعات حرك كلها بعليه خاص زنبي زبل كل زي تكملها سلزي نتعلم كنا مس خلنا أبزوا على أب زخونة زي بركته نتعلم كتحرك كلها جن أب عليه خاص زنبي زمالتي مالت إثيوبيا كتناس كلها إثيوبيا معبل كلها إثيوبيا نفس بوقت كيد كلها زخون عبركتو زي بلو إثيوبيا نخط ودق إثيوبيا كحردوا أبز الدنادنو جن والله من لقنا بل بزح كواسا زفتن كاب بعد ما بلو كاب قرع بلو كاب جندد بلو كاب جنفريد بلو نابله فلا بعد ما مالتك نتي نكتشعن هتسان شو من تنسى أو تشزن بركوين عندنا مزخاري
ግን ቁርብ ከነዘኻኽሮ ዶ ዝዘኻኽሮ ሰብ ዝኣደሊ ይመስለኒ እምበር ኢትዮጵያ ንኸይትፈርሲ ኣብ ግዜ ምፍርራስካ ኣብ ግዜ ሽግርካ ሻዕብያ እንተዘይነብር እንታይ ከም ንገብር ኣይንፈልጥኩ ነትብል ኣይነበርካ ቅድሚ 20 ዓመት ዘይኮነ ቅድሚ 2 ዓመት what happened there ንኢትዮጵያ ሰናይ ንኽትረክብ ከም ሻዕብያን ከም ኤርትራን ዝሓልየላ ያለ ነትብል ኣይነበርክ ተመላሓስካ የግዳስ ናይ ፖለቲካ ጂምናስቲክስ ምግምጣል ፍሉይ ሞያ ናቶም እዩ እኔ ተልፕ ስተማክሽን ኣነሲ ነቲ ናይ ፖለቲካዊ ምንዝርና ኣካይዳ ኣዘራርባ ናቶም ክገጥፍዎ ኣለዋ የብልኒ some extent ኤርትራ ክትላበስ ኣለዋ ባህላ ጥራይ ምክንያቱ ድርቕ ኢልካ ሓቂ ጥራይ ብምዝራብ ዘዋፅእ ኣይኮነን ከምዚኣቶም እናሓስኻ ዝኸይድ ሚኒስትሪ የድልየና ኢና በከስ ሓቂ ንኤርትራ ኣይጠቐመቶም ንኤርትራ ኣይጠቐመትናን ሓቂ ካብ መሰረቱ ጀሚርካ ሓቂ ሚዛን ንኽወርቂ ኢና ንብል ግን ሓቂ ንኽረጋገፅ ድማ ግዜ ይወስድ እዩ ዋጋ የኽፍለካ እዩ ዋጋ ናይ ኤርትራ የኽፍለካ በር ባድመ ንሶም ከምዘ ኩሉ ነገር ባዕላቶም ከም ዝገብርዎ ዝነበሩ ኩነታት ባዕሎም ከም ዘበግስዎ ዝነበሩ ብዓሰብ ዝገበሩ ባዕሎም ምዃኖም ኩሉ ነገር እኮ ባዕሎም ክናዘዙ ሰሚዕና ኢና በብወገኖም ክናዘዙ ሰሚዕና ኢና እንታይ ግን ጠቒምና ንኣና ናቲንግ መስኪን ህዝቢ ኤርትራ ተሓሲሉ እንታይ ግን ክትገብር ኣለካ ፈቲኻ ዝኣተኻዮ ስለዘይኮነ ክትመሃረሉ ጥራይ ዘለካ ንኸይድገም ድማ ክትጥንቀቕ ኣለካ ስለዚ እንታይ ዝብል ዘሎ ኩሉ ዝዛረቦ ዘሎ ኣብ ውሽጢ ኢትዮጵያ ዘጋጥሞ ዘሎ ሞትን ስቃይን ቀዳማይ ተሓታትናቱ ንሱ እዩ ሕጂ ዩ ቲንክ ንሱ ንሰላም ነቶም ህዝቢ ኣጋቢዎም ዘሎ ሰላም ክገብር እዩ ዝፍትን ዘሎ ኢኹም ትብል ንሰላም ኣክቹሊ በይኑ ከም ዘይኮነ ኣብዚ ጉዳይ ምንታይ ትፈልጥ ኣብ መቐለ ዝተገበረ ካኸረየኩም ንሱ ኣብ ኣዲስ ኣበባ ነቶም ካልኦት ህዝቢ ኣጋቢዎም ኣሎ እቲ ካልኣይ ኣመሓዳሪ ናይቲ ሃገር ድማ ንመቐለ ከይዱ ነይሩ ናይ ኣሜሪካ ኣምባሳደር ማለት እዩ ክልተ ኣመሓደርትን እዮም ዘለዎ እታ ኢትዮጵያ ትበሃል ኣብይ ኣሕመድ ዘመሓድሮ ኣሎ እቲ ኣምባሳደር ናይ ኣሜሪካ ካ ዘመሓድሮ ኣሎ ንናቶም ስራሕ እዩ ዘለዎ ስለዚ እስኻ ነዛ ሓዘለይ ኣነ ድማ ናይ ትግራይ ክእምነልካን ከፈራርሃልካን የሉ ናብ መቐለ ከይዱ ኣሎ ማለት እዩ እዚ ንመቐለ ኣትዩ ምስ ህወሓትን ምስ ካልኦታዊ ዘለውን ከይድ ኣሎ እንታይ ማለት እዩ እዚ ኢትዮጵያ ነቲ ኩነታት ናይ ኢትዮጵያ ንምፍታሕ ሸበትበድ እዩ ትበሃል ዘሎ ሸበትበድ እዛ ሸበትበድ ምስ ምንታይ ትተሓሓዝ ትፈልጦ ኣለኹም ምሽ ምስ ጉዳይ ናይ ቀይ ባሕሪ እያ ትተሓሓዝ this has a lot to do with the Red Sea ኣብ ኣይማል ኣብ ሓደ ግዜ ጥሪ ኢልካ ንጉዳይ ናይ ኢትዮጵያ ውዕል ብሪቶንያ ካብ ዝውዳእ ክንደይ ገይሩ ቀደም እዩ ክመፅኡ ክፈትሖ ይኽእል ነይሩ እዚ ናይ ኣምባሳደር ናይ ኣሜሪካ ወይ ካልእ ነገራት ካልእ ክገብሩ ይኽእሉ ነይሩ ሓንቲ ክገብሩ ይደልዩ ነበሩ ናው ኣብ ኣፋን ዕርበታን ንህወሓት ከተፈራሪ ዲኻ ከተጠንቅቕ ዲኻ ገለ ክትገብር ዲኻ ገለ ክትፈጥር ዲኻ ኤኒዌይ ዴር ኣብ መቐለ መፂኦም ኣለዉ ነዛ መገሻ እዚኣ ክንደይ ግዜ ንኸይትግበር ሸንኮለል ናበሉ ጠጠው ኣቢሎማ ከም ዝነበሩ እዩ ዝንገር ዝኾነ እቲ ዝግበር ዘሎ ፖለቲካዊ ድራማ ዲኹም ክትብሉ ዋላ እንታይ ኣይፈልጥን ኣነ ከም ትሪእዎ ዘለኹም እዚ ጉዳይ they are trying to ነዚ ነገር እዚ ንምፍታሕ ኩሉ ዝግበር ፃዕርታት ይግበር ከም ዘሎ ንኸርዩ እዮም ዝፍትኑ ዘሎ ማለት እዩ ናው let's go back to Mr. ሃለውለው አንዱን ብትፈትሹት ስንገነባ ያደፈጡ ስንጨቃጨቅ እድል ጊዜ ጠብቀው ጣልቃ ሽብልቅ እየገቡ መሻቶቻችን እንዳንከውን የሚያደርጉ ኃይሎች አሉ። በዚህ የሽብልቅ ጉዞ በእኛ ስንፍና በእነሱ ጊዜን በመጠቀም የሽብልቅ ጉዞ የጥንቱን ታሪክ ብንተው በቅርቡ ቀይ ባህርን ያጣንበት አጋጣሚ የዚህ እኩይ ታሪካዊ ክስተት አንዱ መገለጫ ነው። ኢትዮጵያ ለሺህ ዘመናት ያስተዳደረችውን በባለቤትነት የያዘችውን ለራሷም ለከባቢውም መጠቀሚያ ያኖረችውን ቀይ ባህር ያልተመረጠ መንግስት ያልተወያየ መንግስት በሸፍጥ ኢትዮጵያን የጂኦግራፊ እስረኛ እንዲያደርግ ያደረገበት ዋናው ምክንያት በውስጥ ያለን ስንፍና እንጂ የኢትዮጵያን መሻትና ጥቅም ማስቆም የሚችል ኃይል ስለነበረ ስላለ ስለሚኖር አይደለም። ከም ትሪእዎ ዘለኹም ናይ ሰላም ጉባኤ ዝበሃል እዚ ናይ ምክክር ተማኺሮም ነታ ሃገር ናብ ሰላምን ፍቅርን ንክወስድዋ ተጋቢኦም ኣለዉ ዝበሃል ዩ ቲንክ ብዛዕባ ሰላም ስብኻሉ ኣሚን እዚ ሰብ እዚ ሰላም ዝበሃል ትፈልጥ ሰብ ከም ዘይኮነ በዚ ይኸድር ንሙሉእ ህዝቢ ኣኪቡ ኣብ ቤት ዓድን ከለና ኣኪቡ ብዛዕባ ሰላም ንክጋብኡ ኣብ ዝመፅሉ ግዜ እንታይ ዝብሎም ዘሎ ኤርትራ የፅልምኩም ይብሎም ኣሎ
ኦሮሞና አምሓራን ዝባልዑ ዘለዉ ኤርትራ ሰገምኩም ንኦሮሞ ዝቐትል ዘሎ ሰራዊት ናውቲ እዩ ንኣምሓራ ዝጭፍጭፍ ዘሎ ሰራዊት ናውቲ እዩ ንትግራይ ዝጨፍጨፈ ሰራዊት ናውቲ እዩ ኣብ ጋምቤላ ፀገም ዝፈጥር ዘሎ ንሱ እዩ ኣብ ሱዳን ብጣዕሚ ሰሪዕ ገይሩ ፀገም ዝፈጥር ዘሎ ንሱ እዩ ኤቭሪዌር ይጎ ንሱ እዩ ትፀገም ምንጭ ናይቲ ኩሉ ሽግር ኣብ ኢትዮጵያ ዘሎ ማንም ናይ ደቂ ሓይሊ ኢዱ ዘእተወሉ የለን ባዕሉ ዝገብሮ ዘሎ ፀገም እዩ ባዕልካ ዝገበርካዮ ፀገም እንተዋሕደ ጌጋኻ ተኣሚንካ ክረም እየ ገለ ኢልካ ክትከይድካ ክትሕሱ ትኽእል ዋላ ዘይትገብሮ ኮይንካስ ከተታልል ትኽእል ባሕሪ ዝኸሰርናሉ መንገዲ ካባና ዝዕይሉ ስለ ዝነበሩ ዘይኮኑሲ ዘይተመረፀ ንህወሓት ማለት እዩ ምስ ህወሓት ዕርቂ ክገብር እዩ ዝበሃል እዚ ንህወሓት ብሰንኪ ህዝቢ ዘይመረፆ መንግስቲ የኣይ ንሱስ ህዝቢ መሪፅኒ ንክብል ኢሉ እዩ በዛ ተዋስኦ ትመስል ምርጫ ገይሩ ህዝቢ ዝመረፀኒ መንግስቲ ይበሃላ እዩ ስለዚ ንህወሓት ምስ ሻዕብያ ነቲ ፅምዶ ክንምንታይ ነኺስሉ ከም ዘሎ ክንምንታይ ፀላኢ ይመፀሉ ሎ ዝብል ፍሪ ከም ዘለዎ እዩ ዘርእየካ ብሓፈሻ ዘረባና እቲ ብምሉእ ናይ ኩናት መደብ ከም ዘለዎ ዓቕሚ ተረኺቡ ማለት እዩ ዓቕሚ እኳ ዘሎ ይመስልኒ እንተደይ ገይሩ ነቲ ኩናትን ገለን ዓቕሚ ስለ ዝሓፅሮ እምበር ናይ ኩናት ሸውሃቱ ላዕሊ ምዃኑ እዩ ዝነግረካ ኩሉ ንልኡላውነት ኤርትራ ዝደፍር እዩ ትማሊ ሓደ ምክትል ፕሬዚደንት ናይ ትግራይ ክዛረብ ከሎ ነጊረኩም ነይረ ናብ ኤርትራ ዝገብሮ ዘሎ ንሻዕብያ ከኣሊ ፕሬዚደንት ኢሳያስ ከኣሊ ወይ እውን ገለ ነገር ከምዘይኮነት ኩናት ናቱ ደጊሙ ደጋጊሙ የጉላሕልኩም ኣሎ ናፅነት ኤርትራን ልኡላውነት ኤርትራን ብጌጋ ዝተፈፀመ ምዃኑን ስንፍና ናይ ደቂ ሓይልታትን ናይ ውሽጥና ከዳዓትን ዝፈፀምዎ እምበር ህዝቢ ኤርትራ ን30 ዓመት ከምዘይተቃለሰ ህዝቢ ኤርትራ ዋጋ ከምዘይከፈለ ህዝቢ ኤርትራ ድማ መሰል ናይ ርእሲ ውሳነ ከም ዘለዎ ኣይኣምን እዩ ሰብ እዚ we have seen many kinds of enemies ኣብ ኢትዮጵያ ብዙሕ ዓይነት ፀላት ርኢና ኢና but this guy here ስትሪዎ ዘለዎ ቅድሚ ዓይንኹም ኤርትራውያን መሰል ናይ ርእሲ ውሳነ ይግብኦም ኤርትራውያን ናፅነት ኣይግብኦም ኤርትራውነት ኤርትራ ልኡላውነት ኣይግባእን እዩ ዝብለኩም ዘሎ the highest order ናይ ዝለዓለ ደረጃ ክሕደትን ጥልመትን ኣብ ልዕሊ ኤርትራ እዩ so anyone ዝኾነ ይኹን ኣካል ዘይተረድኦ ነይሩ እንተኮይኑ ምሱ ወላቕ ዘላቕ ዝብል ዘሎ ማለት እዩ ሓደ ንልኡላውነትካን ናፅነትካን ክድምስስ ዝፍክር ዘሎ ሰብ ምሱ ዝሰርሕ ዘሎ እታ ከዳዕ ትብል ቃል ሓደ ግዜ ቦጋቢሉ ሰብ ኤርትራዊ ሰው ኢሉ ንዘርከበ ከዳዕ ይብል እታ ከዳዕ ትብል ቃል ከማን ሚዛና ፈኺሱ እዩ ከዳዕ ዝበሃል ንሃገርካ ከጥፍእ ዝኽእል ሓይሊ ምሱ ዝሰርሕ እዩ ምሱ ኢሉ ሓደ ብዛዕባ ኤርትራ ሕማቕ ስለተዛረበ ከዳዕ ኢልካ ከማ ነታ ቃል ኢኻ ተፋኽሶ ከዳዕ ዝበሃል ዓቕሚ ዘለዎ ወይ እውን ክገብር ድሌት ንዘለዎ ምሱ ተሻሪኹ ልክዕ ከምዚ ደርጊ ንኤርትራ ክሓርድ እናኸደ ከሎ ወታደራት ናቱ ኤርትራ እናቐተሉ ከለዉ ወደ ገባ ዝበሃሉ ምሱ ኮይኖም እዚ ለካ ዝኽተል ኣብዚ ለካ ዝኽተል በዚ እንተኸይድካ ኢኻ ንሻዕብያ ከተድምስሶ ትኽእል ዝብሉ ዝነበሩ እዚኣቶም እዮም ከዳዕ ሓደ ኣብ ኣሜሪካ ኮፍ ኢሉ ቱት ስለ ዝበለ ብኣፉ ንፀላኢካ ክሕግዝ ኣይክእል ንሱ ገለ ክገብር ከለካ ንዑ እውን ፅረፉ ግን እታ ክትዓት እውን ደረጃታት ክንሕልወላ ክንክእል ኣለና ኣነ ኩሉ ግዜ ኢለ ቀይሕ መስመር ናይ ኤርትራ ንፁር ክኸውን ክኽእል ኣሎ ኤርትራ ቀይሕ መስመራ እንታይ እዩ ኣነ ዝብሎ ልኡላውነት ናትና እዚ ዓበይ ቀይሕ መስመር መንግስቲ ኤርትራ እኮ ንፁር እዩ ኣብዚ ንካልእ ኩሉ መልሲ ኣይበሉን ንልኡላውነት ናትና ቀይሕ መስመር እዩ ሰማዕታትና ዝደፍር ቀይሕ መስመር እዩ ባንዴራና ዝደፍር ልኡላዊ ግዝኣት ናትና መሬትና ባሕርና ንኩሉ ክደፍር ዝብትን እዚ ቀይሕ መስመር እዩ ተርዲኹን ኣሎ ከምኡ ድማ ኣብ ውሽጢ ዓዲ ክኸውን ከሎ ድማ ንሓድነት ህዝቢ ኤርትራ ዝደፍር ህዝቢ ኤርትራ ክልተ ሃይማኖቱ ሸዕቲ ብሄራቱን እዩ ነዚ ከም ዘለዎ ተቐቢልካ ነቲ ሓድነት ክሰርሕ ኣለካ ነዚ ከፍሪ ዝፍትን ድማ ቀይሕ መስመር እዩ ከምቲ ናይ ደገ ፀላኢ ዘሎ ናይ ውሽጢ ፀላኢ እውን ኣሎ ካልእ ግን ኩሉ ሓጀውጀው ፅርግያ ናይ ዓዱ ካላ ዶ በዚ ክኸውን ኣለዎ ዶ ወርቂ ናትና ናብ ቻይና ዘይኮነ ኣሜሪካ ክሽየጥ ኣለዎ ዶ ሕርሻ ገዲፍና ኣብ ቴክኖሎጂ ከተማ ክንሃንፅ ኣለና እዚ መባእሲ ይኮነ ፖለቲካዊ ምርጫታት እዚ ኣብ ውሽጢ ሃገር ዜጋታት ከም ድሌቶም ክብሉ ክእሉ ዲጋ ናይ ገር ሰብ ተሪፉ ዲጋ ብከባቢ ከረን ክኸውን ነይርዎ ዝብለካ ክህሉ ክእል እዩ ትኽክል ኣሎ ማለት ኣይኮነን but his opinion is ንኤርትራ ድማ ሓደጋ ኣይኮነን እዚ ንዑ ዝድግፍዎ ሰባት ክህሉ ይኽእሉ ንዑ ዝቃወሙ ከዓ ሰባት ክህሉ እቲ ቀይሕ መስመር ዝበሃል ኣብ ፖለቲካ ግን ንፁር ክኾነና ክኽእል ኣሎ ድብልቕልቕ ኣይነብሎ ዘይተደልየ ፀላእቲ ኣይንፍጠር እዛ ዘረባ ብፍላይ ነቲ ኣብ ደንቢ ሃገራውነት ዘሎ እዩ እቲ ከም ተቃዋሚ ኢልካ ትቆፅሮ ዘለካ ሰብ ደረጃታቱ ሓሉ ገለ ሰብሲ ኢረለቫንት እዩ ንኤርትራ ወላ እቲ ዝብሎ ዘረባ ከም ዘረባ ክቆጥዓካ ይኽእል እንድዩ ግን ንኤርትራ ሲ ፀገም ዘለዎ ዘረባ ኣይኮነ ካብዘን ዝብለን ዘለዎ ወፃኢ እንተኮይኑ ገለገለ ካህልዋ እዩ ወስቑላ እስኪ ከም ቀይሕ መስመር ክንገብረሉ ንኽእል እንተ ካልእ ከምዛ ዝብለኩም እያ ባፅዓይ ተጠቀምናሉ ንኢሉ ቱት ዝብል ያ ክትብል ትኽእል ኢኻ ስለምንታይ ተጠቀምናሉ ክትርድኦ ትኽእል ኢኻ ገለ መለ ግን
ኤርትራ መሰረት ናታን ክርዳት እንከላልና ሰባይ ትሪዎ ዘሎ ከም ሓደ ዓብ ፀላይ ክንሪዮ ግዴታና እዩ እዚ ሰብ ዝጥዑይ ዝብሉ ሰባት ኣሎ these are dangerous people ምክንያቱ ብመሰረቱ ንሉላውነት ናይ ኤርትራ ይዘፍር ዘሎ ህወሓት ከም ኢህአዴግ ክነብር ከሎ ብታሕቲ ታሕቲ ድልዮ ትብል ነይሩ ዓዊሉ ግን ንሉላውነት ኤርትራ ንክደፍእ ዝድፈር ዘረባ ይዛረባ ይነበረ በዚያ ሪስፔክት ክህልወካ ይግባእ there is a difference ፍልልይ ኣለዎ እዩ ሓደ ብግልፂ ንሉላውነት ካብ ዝደፍር መራሒ ኮይኑ ንሉላውነት ናይዚ ሃገር ዝፈርዎ ኢሉ ዝዛረብን ብውሽጢ ካልእ መደብ ዘለዎ ፍልልይ ኣለዎ እዩ ናይ ሰማይ ምድሪ ፍልልይ ኣለዎ እዚ ኤርትራ ንክድምሰስ ፕሮፓጋንዳ ይሰርሕ ዘሎ ወታደራዊ ስጉምቲ ስለዘይወሰደ ዓቕሚ ስለዝሰኣነ እምበር ኤርትራ ንክድምሰስ ኤርትራ ንከይትህሉ እዩ ዓብይሉ ንዛረብ ዘሎ ስለዚ ፍልልይ ኣብዚ ኣነፂርና ምፍላጥ ኣገዳሲ እዩ that's why ድማ ኣብዚ ሓለፈት ቪድዮ ዝገበርኩምን ናይቲ ናይ ህወሓት መራሕቲ ዝብልዎ ዘሎ ዘረባ ክትሪኦ ከለካ እንቃቕ ዘድልዮ ንብሎ ዘለና ብርግፅ ካብ ጭንቀት ዝተበገሰ ዘረባ እዩ ሸቐልቅል ከብላካ ይክእልኒ ከምኡ ክገብር ካብ ዝደሊ ነዊሕ ገይሩ ዓቕሚ ስለዝሰኣነ እዩ እምበር ብርግፅ ብግምጣሉ ድማ ሕጂ ዝፈለኽለኽ ዘብሎ ዘሎ ከመይ ኢላ እታ ንሱ ዘበገሳት ሃዲድ ከመይ ኢላ ተፈንጂራ ትመፁ ከም ዘላ ይርኢ ስለ ዘሎ እዩ ካብ ዜሮ ተበጊሱ ይኮነን ተስማዓኩም እየ ተቃዋሚ ናቱ ዝበሃል ከመይ ኢሉ ሕብረት ክገብር ይጓየ ከም ዘሎን ካብ ምንታይ ተበጊሱ ክሳዕ ክንዚ ይርዕድ ከም ዘሎን ክርዳእኩም ኣለዎ ይኖር አይደለም እንሰጠው ስንገነባ ያልነበሩ ስንሿኮት ስንጣላ የሚያንዣብቡ አሞሮች ስላሉ ነው አሞራ ሲታረድ ይመጣል እኛ ጋር ያልነበሩ ከተሞቻችን ሲያሸበርቁ እኛ ጋር ያልነበሩ ልማት ስንጀምር እኛ ጋር ያልነበሩ እርስ በርስ ስንጨቃጨቅ ግን ከየት መጡ ሳይባሉ ጥይት ሲያቀብሉ ብር ሲያቀብሉ በሚዲያ ፕሮፓጋንዳ ሲያደርጉ ይታያል እጅግ የተከበረው የኢትዮጵያ ሕዝብ አንድ ነገር ልብ እንዲል እፈልጋለሁ አሳልፈን የምንሰጥ ላለም ቅርጫውን ባልጋለሁ ለጋራ ጥቅም ከም ትሪእዎ ዘለኹም ብዙ የዓፊሩ ዘሎ ሰብኣይ ንሰላም ኢሉ ዝኣከቦ ጉባኤ ንምንታይ ይጥቀመሉ ሎ ንፕሮፓጋንዳ ናይ ኩናት ይጥቀመሉ ሎ ክዕወተላ ድዕወተላን ብፍፁም ናይ ዓወት ምልክት ዘለዎ ይኮነ እዚ I don't think he knows and everybody knows እዞም ሰባት እዚኣቶም ንመን ወኪሎም መፅኦም ኣለዉ ዝገይርዋኖም but genuine ሰላም ዝደሊ ሰብ ካብ ልቡ ሰላም ዝደሊ ሰብ ከምዛ ይዛረብ ፀላእቲ ካብ ጉድል እዩ ዝፍትን ቅድሚ ሕጂ ዝገበርናዮ ጌጋታት ነይሩና ንሕና ዘውድልናዮ ነገራት ነይሩና ንሕና ዝፈጠርናዮ ፀገማት ነይሩና እዚ ነገራት እዚ ግን ነዚ ሃገር ክጠቕማ ስለዘይክል ከነብል ኣለና ኩላ እዛ ዘረባ እንታይ ይብላ ኣለዉ ኩሎም እቶም ኣንፃራይ ዝቃለሱ ዘሎ ባንዳታት እዩ ናይ ደገ ኣጀንዳ ክገብሩ እምበር ውሽጣዊ ዕላማ የብሎምን እዩ ዝብል ዘሎ ብካልእ ዘራርባ ፋኖ ናይ ደገ ዕላማ እዩ ህወሓት ናይ ደገ ዕላማ እዩ ዘለዎ ሸነ ናይ ደገ ዕላማ እዩ ዘለዎ ናይ ኦኔግ ኩላቶም እዚኣቶም ካልእ ናይ ደገ ዕላማ እዩ ዘለዎ እንታይ ዓይነት ሰላም ምስ መንደይ ኢኻ ሰላም ክትገብር እዞም ሰባት እዚኣቶም ኣብቲ ጣውላ ኮፍ ኣቢልካዮም ዘለዋ እኮ ተራ ሰባት እዮም ነታ ህላዌኻ ሸቐልቃል ይተብልካ ዘለዎ ካብቲ ጣውላ ኣለዎም ሳኻ ክመፁ ከማ ዝደሊ ይኮኑ እንተወሓደ ኩነታቶም ክትርዳእሎም እዩ ዝግባእካ ገለገለ ግን ኣብዚ ስምዕዎ እንታይ ይብልዎ ኣለዎ እዚ የፖለቲካ ኃይሎች መካከል ያለው ልዩነት እየጠበበ መጥቷል። ቢያንስ ፊት ለፊት ወደ ኋላ የምናነሳው ነው። አብይ አህመድ ትልቁ በስልጣን ላይ ለመቆየት የሚያስበው በኢትዮጵያ ማህበረሰብና የፖለቲካ ኃይሎች መካከል ልዩነትን በመፍጠር ጥላቻን በመፍጠር በመከፋፈል ስልጣን ላይ በብዙ መልኩ እየተቀየረ ያለ ሁኔታ ነው ያለው። አትሊስት እነዚህ የፖለቲካ የተለያዩ እንታይ ይብልሎ መሲልኩም ኣብዚኣ ሓንቲ ፅቡቅ ዘረባ ስማዕኳ እቲ ኦፖዚሽን ዝበሃል እንታይ ክገብር ከም ዘለዎ a shift in opposition strategy ተቃውሞ ዝበሃል ናይ ኢትዮጵያ ፋኖ በሎ ዋዓት በሎ ሸነ በሎ ካልኦት ኩላቶም ሓደ ነገር ከማዕብሉ ኣሎ ስትራቴጂ ናቶም ክቅይሩ ኣለዎም ይብሉ ኣለዉ እንታይ ይስቀል ኮመን ኤነሚ ናይ ሓባር ዕላማ ክህልወካ ኣሎ ፖለቲካል ፎርስስ ኣብ ኣምሓራ ይኹን ኣብ ኦሮምያ ይኹን ኣብ ትግራይ ዘሎ ሓደ ፀላኢ ዘለካ ሓደ ቀታሊ ዘለካ ሓደ ሽግሪ ዘለካ ስለዚ ኣብ ውሽጢካ ዘሎ ፀገማት ዝዓበየ ፀገም ክርዳእካ ክኽእል ኣሎ ንፋኖ ህወሓት ከጥፎ መደብ የብሉ ናይ ከምኡ ስትራቴጂ የብሉን ኣብዚ እዋን እዚ ንፋኖ ከጥፎ ዝደሊ ዘሎ ብልፅግናን ኣብዪ ኣሕመድን እዩ ንሸነ ፋኖ ይኮነን ከጥፎ ዝደሊ ዘሎ ንሸነ ከጥፎ ዝደሊ ዘሎ ኣብዪ ኣሕመድን ብልፅግናን እዩ ንህወሓት ብልፅግና ይፀገም ስለዚ ኤቭሪባዲ ኤርትራ ፀገማ ብልፅግና እዩ ሱዳን ፀገማ ብልፅግና እዩ so everyone ኣብቲ ከባቢ ዘሎ ናይ ክልል ሶማሊ ይኹን ናይ ክልል ዓፋር ይኹን ኩላቶም ሓደ ፀላኢ ዘሎ ሓደ ፀላኢ እንተለካ ንስኻ ብዓቕምኻ ትቃለስ ኣለኻ ንሱ
ፈላልዩካ በበይንኻ ካርመካ ካብ ዝፍትል ምስቶም ካልኦት ተረዳዲካ ኣብ ሓደ ፀላይ ክትጥምት ኣለካ ዝብሎም ዘሎ ጽቡቅ እዚ avoiding the trap so እንታይ ብላሎ are beginning to view as a shared ኩላቶም ድማ ሓደ ዓይነት ፀላይ ንዓቢ ከም ፀላይ ክሪእዎ ጠሚቶም ኣለዉ the opposition is learning to avoid the regime's division and hatred tactics ፀላይ እንታይ ገብሮም ይስፍትል ፋኖ ምስ ህወሓት ብወልቃይ ተባኣሰና ይዘሊ ኩሉ ግዜ ኣብ ምትፍናን ክነብር ይዘሊ ክንጥንቀቕ ኣለና ምስ ፋኖ ምስ ሸነ ብዝተፈላለየ መንገዲ ኣብ ውግእ ክትወና ይደሊ ክንጥንቀቕ ኣለና ንዑ ዘረባሕ ኣጀንዳ ደይኮነስ ንዓና ዘረባሕ ኣጀንዳ ክንገብር ኣለና ማንዳቶሪ ኮኦፐሬሽን this is very good እቲ ምትሕብባር ደስ ክብለና ከሎ ደይኮነስ ግዴታ ክኾን ኣሎ ክንተሓባበር ግዴታ ኣለና ስለዚ ናይ ግድን ሓበራዊ ስራሕ ክስራሕ ክፍል ኣሎ ይብሉ እዚ ዓይነት ዘረባ ድማ ንኣብይ ኣሕመድ ራዕዲት ይብሉ ዘሎ ዘረባ እስኹም ዝኾነ ምፍላጥ የድሊ regional isolation ተወሳኺ ይብሉ ኣሎ horn of Africa diplomatic failure Abiy Ahmed has effectively alienated all neighboring countries including Eritrea, Sudan and Egypt. Abiy Ahmed በትናት እንጀልና ንኹሎም ኣብ ቀረብ ኣፍሪካ ዘለዉ ሰባት ጸላእቲ ገይርዎም እዩ ብፍላይ ድማ ኤርትራ ሱዳን ግብፂ እዚ ማለት ድማ ቃል በቃሉ ኣምሓራ ትግራይ ክልቲኦም ብዜን ሃገራት ርክብ ዘለዎም እዩ ወይ ከዓ ዶብ ዘለዎም እዩ ተጋሩ ምስ ኤርትራ ዶብ ኣሎ ኣምሓራ ድማ ሱዳን ዶብ ኣሎ ግብፂ ድማ ብክልቲ ኢላ ስለዚ እንታይ ማለት እዩ አብይ አሕመድ በዓል ተዓፅዩ ስለ ዘሎ ንሕና ኣብቲ ናቱ መሸቆቃት ኢና መሻርክቲ ክንከስር ይብልና ይብሉ loss of leverage his lack of political foresight has left Ethiopia isolated in a volatile region ንቅድሚት ኣርሒቑ ዘይርኢ ዕሸላዊ ፖለቲካዊ መረዳእታ ናቱ ዝኾነ ይኹን ፀብለልትነት ዘይብሉ ኣብ ዕፅዋ ከም ዝኸውን ኣውሪድዎ ኣሎ ስለዚ ዝኾነ ይኹን ጎዩ መፂኡ ከትሕሎ ዝኽእል ኣብቲ ከባቢ የለን weakening external support ካብ ደገ ዝመፅእ ፀገም ድማ እናወሓደ ናናእሰ ይኸይድ ኣሎ ንኣብነት ናይ ኢማራት the UAE's primary military and financial lifeline for both Abiy and the Sudanese RSF Abiy ታቀንዲ ቁጠባዊትን ወታደራዊትን ኢንፊጅን ናይ ብልፅግና ናይ ኣብል ኢማራት እያ ኢማራት ዘለዋ ዓቕሚ ተዳኺሙ ከም ዘሎ ካበይ ዝረአይሎም ብጣዕሚ ሰሪዕ ኣብ ሱዳን ዘጋጥሞ ዘሎ ቀፃሊ ዘጋጥሞ ዘሎ ስዕረት መርኣያ ናይቲ ኢማራት ኮይናቱ ዘላ እዩ ዝበሃል ስለዚ ዳ መሰረት ዝጎርቶ ዘሎ ስዕረት ብመፅር ንሪኢና ብልፅግና እንታይ ዓይነት ደገፍ ክረክብ ከም ዝኽእል ኣብ ግምት ኢኻ ንቅድሚት ገፅካ ምጥፋእ ተስፋ ዘህብ እዮም ዝብሉ ዘሎ ስለዚ ከም ቀደም ከም ዘይኮነ economic trade regional tensions US Iran are weakening the US economy forcing them to realign with Egypt and Sudan which leaves Abiy vulnerable እቲ ኩናት ናይ ኢራን ምስ ኣሜሪካ ዝገብሮ ዘሎ ንኢማራት ብቁጠባ እናተዳኸመት ክትከይድ ትኽእል እናተዳኸመት ከይ ዘላ ኣማራፂታት ናታ ድማ እናፅበበ ይኸይድ ስለ ዘሎ ንኣብነት ኣብ ጉዳይ ሱዳን ኣብ ግብፂ ብዙሕ ግዜ ዝመላለስ ኣሎ ስለዚ ምስ ግብፂ ብዙሕ ዝፈላለዮም ነገራት ነይሮም በመንገዲ ግብፅ ገይሩ ምስ ቡርሃን ዕራቁ ንኽብል ይኽእል እዩ it would not be surprising someday ምስ ቡርሃን በመንገዲ ግብፂ ገይሩ ዕርቂ ተደልዩ ሶ ቀፃሊ ምስ ግብፂ ርክብ ይገብር ከም ዘሎ እዚ ማለት ድማ አብይ ኣሕመድ ዝኾነ ይኹን ንዳዕሚ ንኢማራት ንከትሕኖ ክገብሮ ዝኽእል ካርዲ የብሉ ወላ ሓንቲ ካርዲ የብሉ ስለዚ ናብ ግብፂ ናብ ሱዳን ገፁ ክፀጋጋ ይኽእል እዩ ሜይቢ ክገብሮ ድያ ይገብሮ ንግዜ ዝግደፍ ይብሉ ስለዚ ንሕና ክንጓየ ከም ዘለና እዮም ዝነብሩ ዘሎ አብይ ኣሕመድ በይኑ ክተርፍ ከም ዝኽእል ከምኡ ድማ domestic economic collapse middle class failure there is no longer a middle class most have fallen into extreme poverty ቁጠባዊ ኩነታት ናይ ኢትዮጵያ ድማ ኣብ ኢትዮጵያ ወላ ውሕዳ ይኹን እምበር ሚድል ክላስ በሃል ነይሩ ድሓን ዝኾነ ቶ ዘለዎ ድሓን ዝኾነ መነባብሮ ዘለዎ ከምዚ በሃል የለን እዩ ኩላ ሰብ ተኻያሎ ወይ ኣዚኻ ኣካሚኻ ወይ ዝበፅሐ ሰብ ድማ ድኻ ኣብ ከቢድ ሽግር ወዲቑ ዘሎ ኢሉ looting by elites ስርቂ ሲስተማቲክ ስርቂ ሃብታማት ኣዝዩ ክቡር መኻይን ዝዝውሩ ኣብ ኢትዮጵያ ኖርማል እዩ ዝበፅሐ ህዝቢ ድማ ዝበልዑን ሰትዮን ስኢኑ ዘሎ ይብሉ ስለዚ ኣጋይን ፌይለር ኣብ ኩሉ ደረጃ ዘሎ ምዃኑ እዮም ዝነግሩ ዘለዉ ብሓፈሻ ኣብ መወዳእታት ናይ IMF ወርልድ ባንክ ፕሬሸር ንሳቶም እውን ንባዕሎም ፀቕጡ ይገብሩ ኣለዉ እዮም ዋላ እኳ ድጎማታት ይገብሩሉ እንተለዉ እዩ ዝበሃል ዘሎ ናም ጉዳይ ናይ ባሕሪ ከይሰገርና ከለና ገለ ኤርትራውያን ከም ሓገዝ ኢሎም ዝገበርዋ ኢና ክንርኢ ማለት ባሕሪ ይደሊ እንዴት ሰብኣይ አብይ ኣሕመድ ባሕሪ ከም ዝደሊ ብዙሕ ግዜ ስለ ዝፅልዩሉ ኣምላኽ ካሲ ገለገለ ፀሎታት ስለ ዝሰምዕ ኣክንዲ ናብ ባሕሪ ወሲዱ ባሕሪ ዝቦ ነቲ ባሕሪ ናብ ኣዲስ ኣበባ ምፅኢሉ ኢሎም ፅሒፎምሉ ከምዛ ትሪእዋ ዘለኹም ድማ ቲፎ ይኣትዋለታ ኮሪዶር ልምዓት ኢሉ ዝገበራ ባሕሪ ተቐይራትሉ ንሱ ድማ
بقى حمزة تريواز اللهم نالك بحري بعد ما تيكالو enjoy تي moments بقى بحر تدلنا يركا بحر رغيب كاللها أستمر ريلو تبيعان زقبر ويا بركز إيرتران زقبر ونقريب لهم نفسي تبيعان زقبر ويا بحر استمنى بحر هيبو كلا يكوين الله تعدي بزح شجري قد إمام زلو كوريدور لمعات بلد تبدنا بلد عندي شكر مرك أنا زرع خو بزح شكر الله أعتقد إنك حزم ودي أي قبل بتاع عزا رغيب وميلهم وجب زي كبر نقر يلن زي كبر وزلو كوميدي نبينيو سمسمورو زي كبر نقر يبلون again تقول داي ببزح منقدي نابستقل عليه سكفت نقرات زخيت منقد اللو أنا ما نتفنتات نارانا نبخمنا مصولنا بلسقنا زخلو زلو منقد تري والله نغطل what is going on أبزي ኣብ ልዕሊ ትግራይ ጆኖሳይድ እናፈፀመ ዝመፀ ኣካል ስርዓት ብልፅግና ሕዚ እውን ኣብ ልዕሊ ትግራይ ስራሕታዊ ፅንተት ዘካይድ ዘሎ ስርዓት ብልፅግና ኣብ ዝቐረባ መዓልትታት ኣብ ዝተኻየደ ናይ ባይት ወከልቲ ውድብ ህወሓትን ሱዳንን ኤርትራን ጥምረት ፈጢሮም ንዓይ ክወግእኒ ይሸባሸቡ ኣለው ይዳሉ ኣለው ጥምረት ፈጢሮም እዮም ኢሉ ተዛሪቡ ነይሩ ኣብዚ ጉዳይ ከመይ ትገልፆ ይቕኒለይ ማለት ስርዓት ብልፅግና ኣብ ሓሶት ዝተመስረተ ውዳበ እንድዩ እቲ ኣብዛ ዓዲ ተተኺሉ ዘሎ ስርዓት በጠቕላሊ ኣካይዱ ኣፈጣጥሩ ጀሚሩ ሙሉእ ኣካይዱ ዝሓለፉ 8 ዓመታት ዝፀንሖ ኩሉ ክትሪኦ ከለኻ ንክብርታትን ባህልታትን ህዝብታት ኢትዮጵያ ሃደሽደሽ ኣቢሉ ብጣዕሚ ብዝገርም መንገዲ ኣብ ሓሶት ዝተመስረተ ስርዓት ሃኒፁ ክነብር ዝደሊ እዩ ብጣዕሚ ኣብዚ ዝተመስረተ ስለ ዝኾነ ከዓ ኣብ ኢትዮጵያ ብዙሓት ገበናት ኣብ ልዕሊ ብሄር ብሄረሰባት ብጣዕሚ ብዙሓት ገበናት ዝፈፀመን ሕዚ እውን ብቐፃሊ ዝፍፅም ዘሎ ስርዓት እዩ ካብዚ ሓሊፉ እውን ናብ ጎረባብቲ ሃገራት ሰጊሩ እዩ እዚ ዝፍፅሞ ገበናት ክትሕስቡንስ ትማሊ ዝሓሰብካዮስ ከይፈርሰካ እናተጠንቀቕካ ክትሕሱ ከመይ የለን ዘረባ ንቐፅል أنت قاعد نوصلكم باقينا أنا بيرتاح سكرينا. شاكر نيرامد مثلا الغورم يا جلجلو حزبنا كحزبو بلاي دمو حزبون يا جلجلالو بلن بقول مثلا كاميون بمنهم يمرتناچو አመራሮች ህዝቡንና ትግሉን ህዝቡንና ሰራዊቱን አገናኝ ኤጀንሲ ወይም አገናኝ የሚለውን በመከራ ታይቶ ፋኖ ድማ ጎስጎሳቱ ፖለቲካዊ ጎስጎሳቱ ይቅፅል ንህዝቢ ቃልሲ ናይ ኩሉ ቃልሲ አንድ ሕቆ ናይ ቃልሲ ናቶም ህዝቢ ምዃኑ ህዝቢ ዘማእኸል ንህዝቢ ዘኽብር ምንቅስቃስ ክገብሩ ከም ዘለዎምን እቲ ዕላማ ናይቲ ቃልሲ ድማ ኣነፂርካ ፖለቲካል ኤጁኬሽን እዩ ኣፈቻ ከም ንሪኦ ዘለና እቲ ልቦና ናቶም ካሕካሕሽ ከባብሱ እሶም ዝሕሽ እዮም ኮይኖም ስምዑኒ ግን ንስኡ ንግዜ ንገጥፎ ፋኖ ነቲ ኩነታት እቲ ምስ ኩሉ ሓቢሩ ክሰርሕ ከም ዘለዎ ዝብል ድምፂ እናዓበየ ይኸይድ ኣሎ and we will watch this thing carefully ኩሉ ግዜ ምክትታል ዘድልየ እዩ ብልፅግና መዓልቲ ዕርበቱ ዝኣኸለት ዝመስል ጫውጫውታ ይገብራሉ ኤርትራ ክችል ኣርቲክል ፅሒፎም ነይሮም ብልፅግና ናይ ኣፍደገ ባሕሪ ፀገም ኣይኮነን ፀገሙ ስርዓቱ ክወድቕ ከም ዝኽእል ይርድኦ ስለ ዘሎ ካብኡ ንምውፃእ እዩ ነዚ ኣፍደገ ባሕሪ ከም ኣጀንዳ ተጠቂሙ ነቲ ዞባዊ ኩነታት ኣብ ሓደጋ ኣውሪዱ ናቱ ስልጣን ዕድመ ስልጣኑ ከናውዕስ ዝፍትን ዘሎ ሓደገኛ ማሕበር ወይ ከዓ ፓርቲ እምበር ፀገም ሃልይዎ ኣይኮነን ኢሉ ብመንገዲ ኣቶ የማነ ገብረ መስቀል መልሲ ሂቦምሉ ኣለዉ እዮም ዝኾነ ኩሉ እቲ ንሪኦ ዘለና በዚያ እውን ንቐፅል ኣብቲ ኣናሎጂ እንታይ ሽሙ ክምለስ ኤርትራ ድሕሪ ኣብ ማእኸል ተዓንክል ሃልያ ዘን ጫፋት ናይ ዝዓንከል ዘለዎ ሃገራት ግብፂ ኢትዮጵያ ኢማራትን ከዓ ዝተሓላለኸ ዝምድና ድሕሪ ሃልይወን ኤርትራ ከዓ ምስ ነፍሲ ወከፈን ዘለዋ ዝምድና ብመንፅር ሃገራዊ ረብሓን ብመንፅር ፀጥታ ልኡላውነታን ዝዕቀን ስለ ዝኾነ እቲ ኣብ መወዳእቱስ እንታይ እዩ እቲ ዝሓሸ ስትራቴጂን ንቅድሚት ክወስደና ዝኽእል ነገራት ኮይኑ ይስምዓክ ካብ ኣብ ቅድሚ ስትራቴጂ ምኻድና ኣይ ቲንክ ዓብዪ ሓጋዝ ተኸውን እዩ ነቲ ነገራት ከመይ ጌርካ ምርኣዩ ከመይ ጌርካ ምርኣዩ ማለት ሕጂ ክትገልፅ ከለካ ዝተጠናነገ እዩ ዝተሓላለኸ እዩ ኢልካ ምክንያቱ እሱ እቲ ሓቂ ዝተጠናነገን ዝተሓላለኸን እዩ ጥራሕ ዘይኮነ ዓለም ብዝተጠናነገ መገዲ ዘለወን ሃገራት ርክብ እያ ትሰርሕ እምበር ካልእ ኣይኮነን ኩሉ ግዜ ምስ ተጠናነገ ሕጂ ነቲ ተጠናኒጉ ዘሎ ሕልኽልኽ እዩ ዘሎ ዝተሓላሊኹ ዘሎ ገሊኡ
ናይ ኩሉቲ ፋክትን እንታይ ይኸውን ዘሎ ስለዘይፈልጦ ስለዘይፈለጥካ የተሓላለኸ መስለካ ዝኾነ ኮይኑ ኩሉ ግዜ ርክባት ኣብ መንጎ ሃገራት ብሕልኽልኽ ጥራሕ ኢኻ ክትገልፆ ትኽእል ኣብ መንጎ ኣሜሪካን ካናዳን ከመይ ርክበን ተሓላለኸ በዚ ሓደ ወገን ንሱ ኢሉ ትራምፕ ፅባሕ ኮ ክንወረኩም ኢና ክብሎ ምኽእል በቲ ንፅባሒቱ ሰላም ገይሮም ከዓ ኩሉ ንግድታቶምን ሰላምን ገይሮም ከዓ ነብሩ ሜክሲኮ መንደቕ ጌርና ክንፈልየኩም ኢና ክትብል ትውዕል ቁርበጋንን እየ ዘለኹ ምሕዝነት ትፈጥር ኣብ መንጎ ሃገራት ምርድዳእ ትፈጥር ኣሕዋትና እንዲኦም እዚኦም ናትና እንዲኦም ካብ መጀመሪኡ ኮ ታሪኻዊ ርክብ ኣለና ክትብል ትፀንሕ ሽዑ ከም ገሊልካ ወይላይ ነቶም ፀላእትና ምስኦም ከዓ ገለ ርክብ ኣለዎም እዚኦም ባይመኑን እዮም ኣሻርዮም ሽዑ ኣብ ምንታይ ተኣቱ ማለት እዩ ኣብቲ ክንዲ ተሓላለኸ ዓለም ትብልቲ ክስቶም ኣሻረበቲ ሕነ ኢላ ትሞት ኢልካ ክትደርፍ ትጅምር ማለት እዩ ናታቶም ደገድስ ነገራት ኣለዎም ኤርትራ ከዓ ከምኡ ሕጂ እንታይ ማለት እዩ እዞም መራሕቲ ናይዘን ሃገራት ክረኸቡ ከለዉ ኩሉ ሰብ ክንደይ ፍልጠትን ክንደይ ታሪክን ዘለዎም መራሕቲ እዮም ኣብ ኩሉ ሃገራት ዘለዎ ማለት እዩ ኩሎም ደደዋፅም ፈልጦ ሕጂ ፍታ ናይ ግብፅን ኢማራትን ክንምለስ ተኮይና ኣብዚ ዝበልካዮ ዓብይ ኢንቨስትመንት እዩ ባይተወይ 34-35 ሚልዮን ልዕሊኡን ክኸይድ ይኽእል ሕጂ እውን ተራኺቦም ነይሮም ውፅኢታቱ ከግምግሙ ገሉ ሕጂ ንምሸቱ ከማን በቃ ርክብና ቁጠባዊ ርክባትና መልሽ ደልድሎ ዓይነት ዝብል ርክባት እዩ ካልእ ኣይኮነን እምበር ደባስ ነገር ኣይኮነን ግን ክልቲአን ሃገራት ብዛዕባ ሱዳን ዘለወን ኣተሓዛ ሓደ ግብፂ ነቲ ኣልብርሃን ንሕና ንድግፎ መንግስቲ ትድግፍ ኢማራት ከዓ ነቲ ሓደ ትድግፍ ስለዚ ክልቲአን በቲ ፕሮክሲ ተወሲድካየስ ኣብ ሱዳን እፃልኣ ኣለዋ ጥራሕ ይኮነ ዋጋ ኣለዎም ክትብል ትኽእል ኢኻ ማለት እዩ ዋላ ዳይሬክት ኣይኹን ዳ እምበር ግን እንታይ ይኾን ዘሎ ኣብቲ ደይረዳድኣሉ ኣይረዳድኣን ኣብቲ ይረዳድኣሉ ረዳድኣ ግብፅን ስዑድን ወሲዶኖ ዘለዋ ብዛዕባ ናይ ድሕነት ናይ ቀይሕ ባሕሪ ክንብል ተኮይና ብዛዕባ ኤርትራ ክንብል ተኮይና ብዛዕባ ሱዳን ክንብል ተኮይና ብዛዕባ ሶማሊላንድ ክንብል ተኮይና ብዛዕባ ሶማልያ ክንብል ተኮይና ግብፅን ስዑድን ዘለወን ርክብ በዝሕ ማለት እዩ እቲ ብዓብዩ ኣብተን ኣፅባ ኣቢልካ ኣብ መንጎ ስዑድን ኣብ መንጎ ኢማራትን ዘሎ ውድድር እውን ክንብል ንኽእል ኢና ብዙሕ ካብ የመን ጀሚርካ ክሳብ ሊብያ ዘሎ ክሳብ ብዙሕ ተሓላለኸ ነገር ውድድር እዩ ዘሎ ማለት እዩ ግን ኣብ መንጎ ኢማራትን ኣብ መንጎ ስዑድን ዘሎ ርክባትን ኢንቨስትመንታትን ሕውነትን ገለ ናቶም ኣለዉ ስለዚ ዓለም ኣብ ምንታይ ግዜ ረጥፍ ዘለኹ ማለት እዩ ኣብቲ እንታይ ተባህለ እንታይ ክንገብር ኣብቲ ስትራቴጂ ዘይኮነስ ኣብቲ ኣጠማምታ ናይቲ ጉዳይ ማለት እዩ በዚ ተተረዲእናዮ ፅባሕ ንጎ ኣብታ ካርታ ዋላ ሕጂ ምልስ ኢለ ለሰይ ብግምት እየ ትብል ኣለኹ ድሕሪ 5 ዓመት ግብፂ ኣንፃርና ኮይና ኢትዮጵያ ምሳና ኮይና ጅቡቲ መሓዛና ኮይና ሱዳን ዘይኮነት ደቡብ ሱዳን ዝያዳ ዓርክና ኮይና ሶማልያ ኣብ ካልእ ኣቢላ እንተመፅያኸ ዳስት ዓለም ሕለኽልኽ እንዲያ ስለዚ ድሕሪ 5 ዓመት ድሕሪ ዓመታት ዘይኮነት መዓልታዊ ዝሕደስ እቲ ትርክብ ማለት እዩ ዳስ ዋይ ያ ከምዛ ትሪእዋ ዘለኹም ዓለም ምስ እንጀራኻን ምስ ረብሓኻን ኢኻ ክትጎይ ዘለካ ዘላ ተዘረባ ካብ ኩሉ ሰሜና ኸድና ግን እንታይ እዩ እቲ ኣላየንስስ ሽርክነታት ምሕዝነታት ፍቕሪ ባሲ ኩሉ ነገር እናተቐያየረ እዩ ዝኸይድ ዘሎ ንሕና እንታይ ንረብሓሉ ነቲ ኩነታት ግብፂ ምስ ኢማራት እናሰርሐት ከላ ኣብ ሱዳን ስኒ ግብፂ ጎረቤታት ጥራይ ኣይኮነት ምክንያቱ ትኒል ቡጌር እዩ ዝመፀው ኣብ ሱዳን ፅልዋ ክህልዎም የገድሶም እዩ ነቲ ፅልዋ ናቶም ኢማራት ክትደፍሮ እናፈተነት ከላ ግን ብዓብዩ ኸ ኢማራት ከዓ ዝዓበየ ገንዘብ ኢንቨስት ገበረትሎም እዩ እንታይ ማለት እዩ ግብፂ ኣንፃር ረብሓ ንክትከይድ ዝተገደደት ሃገር እያ ሕጂ ብዙሓት ኤርትራውያን እውን ትብሉን እዩ ግብፂ ምስ ኤርትራ ዘለዎ ዝምድና ኢማራት ጠጠው ከተብላ ይትኽእልኒ ኢልካ ዲኻ ትሓስብ እዩ ዝብል ትሕቶ ግብፃውያን ጠጠው ክብል ይኽእል ይኸውን እዩ ግን ንኤርትራ ብምኽሳሮም ከሰቦም እዮም ዝኸስሩ ንሕና ኢና ንኸስር እዩ ንሕና ኤርትራ ደዋፃና ኢና ንገብር ዘለና ግብፂ ምሳና መሻርክቲ ክትከውን ትኽእል እያ ጉዳይ ናቶም ካብ ኢትዮጵያ ስለ ዘሎ ምስ ኤርትራ ምስራሕ ከጠቕሞም እዩ ብዓብዩ ግን እቲ ኢማራት ኣብ ልዕሊ ግብፂ ዘለዎም ዘየደቅስ ነገር እዩ ክትብል ትኽእል ኢኻ ኣት ደ ሴም ታይም ግብፃውያን ድማ በዚ መንገዲ እዚ ኣንፃር ረብሖም ይኸዱ ከም ዘለዉ ፈልጡ እዮም ዓብ ሓደጋ ከም ዘለዎም ይፈልጡ እዮም ስለዚ ኤርትራ ትገብሮ ዘለ ደዋፃይ ጥራይ እንታይ ግን ዊ ኒድ ቱ ስኩዝ ደም ኣነ ከምየ ዝብል ብዝሓሰረ ዋጋ ሽርክነት ምሳና ክገብሩ ክፍቀደሎም የብሎምን እዚኣ ጥራይ ኣነ ደይፈትዎ በቃ ክሳብ ዝምችኦም ጥራይ ከም መሓዛ ክሕዙና ሽዑ ቁርብትለይ ረብሓ ምስረኸቡ ዝርብዩና እንደር ኮይኖም ወይ ዝገድፉና እንተ ኮይኖም እንታይ ረብሓና ንሕና ይኸድ እንጂ ኣቡታት እዩ እቲ ቁርብትለይ እምበር ግብፂ ናቶም ኣጀንዳታት ምስ ኩሎም ምስ ራሽያ ምስ ቻይና ምስ ኣሜሪካ ክሰርሑ ዝፍትን እዮም ካብ ኩሎም ክረብሑ ዝፍትን እዮም ከምዚ ጅቡቲ ዝገብሮ ዘሎ ዓይነት ኣካይዳ ዘለዎ እዩ ብሓፈሻ ሕልኽልኽ ዝበለ ኩነታት ኣሎ ግን ንኩሉ ግን ከከም ኩነታት እናረእኻ ምኻድ ጥራይ እዩ እምበር እቲ ከባቢና ብተረጋግአ ብቐሊሉ ነገራት ስግር ክትብሎ ትኽእል ነገር ከምዘየለ ግን ርዱ እዩ ሕጂ ካብኡ ወፂና ካብ ፖለቲካ ወፂና እስከ ቁርብትለይ ናብ
ትምህርትን ምዕባለን ንኸይድ ነፃማን ምጽምባል ላዕልን ታሕትን እዩ ኣብ ነፍሲ ወከፍ ካሊድ ሚኒስትሪ ዜና ኣቶን ማሕበራዊ ስነ ፍልጠትን ዝኸበርኩም ሚኒስትራት ላዕለዎት ሓለፍትን መንግስትን ግንባርን ዝኸበርኩም መምህራን ዝኸበርኩም ወለድን ተመረቕትን ፈለማ ናብዛ ዕዝዝቲ ናይ ሓጎስን ፍስሓን ዕለት እንቋዕ ኣፅሓና ንተመረቕ ክቡራት ወለድ እውን ደቅኹም ኣብ ምዕባይን ምክስኳስን ዘፍሰስኩሞ ፀዓት ከምኡውን ነዛ ናይ ሎሚ መዓልቲ ክብርን ዓወትን ንክጎናፀፉ ዝገበርኩሞ ወፍሪ ኣብ ብሱል ፍረ በፂሑ ኣሎሞ ዮሃና ዝኸበርኩምን ዝኸበርክንን ኩላትና ክንግንዘቦን ክቡር ፕሬዝደንት ኢሳያስ ኣፈወርቂ ኣብ ዝሓለፈ ፅንብል በዓል ናፅነት ዳግም ከም ዝገለፆን ተግባራዊ ዕቱብን ኣድማዕን ፕሮግራም ምዕባል ፀጋ ሰብ ካብ ቀንዲ ሕመረትን ቀዳምነትን ልምዓታዊ ፖሊሲ መንግስቲ ኤርትራ ኮይኑ ፀኒሑ ኣሎ ምን ዝኸበርክንን ኣብ ዝሓለፈ 35 ዓመታት ብዝተገብረ እኩብ ወፍሪ ቁፅሪ ትካላት ቅድመ ትምህርቲ ብ544 ሚእታዊት ናይዚ መርኣያ እዩ በዚ ኣጋጣሚ እዚ ነዚ ዕማም እዚ ንምፍፃም ብኢንስቲትዩት ላዕለዋይ ትምህርትን ምርምርን ከምኡውን ኩለን ኮሌጃት ብዝተፈላለዩ ውዳቤታትን መድረኻትን ዝተኻየዱ መደባታትን ፃዕርታትን እመስግን ክቡራት ተመረቕቲ ከምቲ ብዘይሕለል ፃዕሪ ትምህርትኩም ብዓወት ትዛዝቡ ዘለኹም ንዕቤት ሃገርኩምን ህዝብኹምን ውፉይ ኣበርክቶ ከም ትገብሩ ፅኑዕ እምነተይ እዩ ኣብ መደምደምታ ኣብ ሃገራዊ ልምዓትን ህንፀትን ሃገርን ዘለኩም ግዜ ብንቕሓት ተወፋይነት ዕቱብነትን ትጋትን ከተዕዝዙ ንቐሲምኩሞ ዘለኹም ሞያ ከዓ ብቐፃሊ ፃዕርን ምርምርን ከተዕብዩ እላሃቦ ዓወትን ሓፋሽ ይቐኒየለይ እዚኣ ኣብ ነቶም ኣብ ኮሌጅ ናይ ዓዲ ቀይሕ ዘለዉ ናይ ሶሻል ሳይንስስ ኤንድ ኢኮኖሚክስ መስለኒ ዲፓርትመንታት ናቶም መመረቕታ እዩ ግሩም ዝኾነ መመረቕታ እዚኦም ብዙሓት ተምሃሮን ተሳተፍቲ ከም ዝነበሩን እዩ ዝንገር ወቲ ንዓይ ደስ ዝብለኒ ነገር እንታይ እዩ ገለ ካብቶም ተመረቕቲ ዝተዛረቡ ወስካ ክንሰምዕ I always like to message ናይቶም መንእሰያት ኣብታ ኣጋጣሚ ካብ ኩሉ ዓወታት ናይ ኩሉ ህይወትና እቲ ብጣዕሚ ተሐጉሰካ መዓልቲ እያ ምክንያቱ ፍረ ፃዕሪ ክሕፈስ ከሎ ብዘይ መጠን ሓጎስ ዝፈጥር ህሞት እዩ ብውልቀይ ክዛረብ እንድሕር ኮይነ እቲ መንግስቲ ዝገበረልና ዕድላት ብግቡእ ተጠቂምና ኣብዚ ደረጃ እዚ ክንበፅሕ ከለና መጀመርታ እስኻ ከም ሰብ ነቲ ዕድል ብምጥቃምካ ተረባሓይ ናይቲ ዕድል ብምዃንካ ሓበን ክስማዓካ ኣለዎ ከም ተመረቃይ ማለት እዩ ቀፂሉ ድማ እቲ ኩሉ ምሳኻ ኣብቲ ጉዕዞ ክጓዓዝ ዝፀኒሐ ካብ ስድራ ጀሚርካ ካብ ኣሕዋትካ መሓዙትካ መምሃራንካ ብምልኦም እቲ ዝገበርዎ ፃዕሪ ወይ ድማ ኣብቲ ልዕልኻ ዝነበሮም ተስፋን እምነትን ፍሪኡ ክሪኡ ከለዉ ብጣዕሚ ሓበን ይስማዓኒ ወይ ድማ ክስምዖም እውን ዝገብር ዕለት እዩ እንተቲ ነዚ ዝቕፅል ዕድላት ከመይ ጌርና ክንጥቀመሉ ኢና ነዚ ህዝቢ እውን ይኹን ነዚ መንግስቲ ይኹን ዋላ ንስድራና ከመይ ጌርና ክንክሕስ ኢና ንዝብል ሕቶ ከም ሕቶ እንድሕር መፅኡ ድማ ብመጀመርታ እስኻ ነፍስኻ ብምኽኣልካ ጥራይ ኩሉ ሰብ ዕጉብ እዩ ሓደ ሰብ ነፍሱ ብፅቡቅ እንድሕር ክኽእል ክኢሉ ዝበለፀ ነገር እዩ ቀፂሉ ድማ ሓደ ንዓሰርተ ከም ዝበሃል ንስኻ እኹል ብቑዕ ምሁር ክትከውን ከለኻ ኣብ ከባቢኻ ዘለዉ ጥራይ ደይኮነ ብዛዕበየ ሽፋን ክትፀሉ ስለ ክትነፍዕ መዓልቲ እንድያ ዛቆላ ካብ ገለ ካብቲ ትብሎ ዘላ ሓደ ግዜ ኣብ ግዜ መመረቕታ ነቶም ዝምረቑ ዓብዪ ፆር ኮይኑ ዝኸብዶም ነገር እንተሎ ነቲ ኩሉ ዝተገበረልካስ ብኸመይ ክትክዕሶ ኢኻ ብኸመይ ክትክዕሶ ትኽእል ንዝብል ከቢድ ሕቶ እዩ እዚ ኣሚን ትምህርቲ ክትውድእ ከለኻ ኢንፋክት ኣነስ ዕድለኛ ኮይነ 3 ግዜ ኣብ ደረጃ ናይ ምብራቕ ዝበፅሓኩ እየ ጭንቀት እዩ ዝገብረልካ ሓቂ ምዘረብ ናይዚ ኩሉ ዝፀዓርካዮ ስራሕ ትረክብ ዳይትረክብን ኣበይ ትረክብ እንታይ ትረክብ ብፍላይ እቲ 4 ዓመት ከለኻ ወይ ኣብቲ ናይ መውዳእቲ ደረጃ ከለኻ ካብቲ ይውዳእ ኣለኹ ኢልካ ትሕጎሶ ትጭነቆ ይበዝሕ ከማይ እንድሕር ኮይንኩም ቶም ብኦም መስርዕ ዝሓለፍኩም ወላ ሞያ ክትውድእ ከለኻ ከምኡ እዩ ምክንያቱ ኣልቲሜትሊ እቲ ትምህርቲ ምውዳእካ ኣይኮነን እቲ ዓወት በቲ ትምህርቲ ወዲኻ ዘለኻ ክሰርሕ ተኽኢልካን ውፅኢት ከተምፅእ ተኽኢልካን እዩ እታ ዝበለተ ዘረባ ግን ፅብቕቲ እያ ካሕሳ ማለት ሃገር ኢንቨስት ክትገብረልካ ከላ መጀመርያ ብቁዕ ዜጋ ንክትከውን እያ ትደሊ ስድራኻ እውን
ندقها أنا أبون سلزخونكو وليدو خجبر الكاي كون كانت دليل كورس السوق عندي عندك تولد كا نفسك خلوا له دخل درجاك بس حال كيف تدلي نفسه مخالو عوتيسو so she's right I know تي حركاتي أبيرترا نتسب نفس الدتنا بكالن جبلو نقدر تلو نسيو مسدراي كم يجرب I am just telling you about my experience مسدراي نزو كل زخبروا له زخبروا ليس كم يجرب ملصمين كم يجرب حسب بتقدم أيضا مسكت كحسب ما يتغلغ جنزة إحساس بازد ما كم بحدش إحساس بقى كأرز اللوي مرتودا بيركا صدر بيت كخد كيرو ما يتغلغ it's not like that هزوم كميم هزوم عرب على مزلنا أول مرتودا بيركا ما تمزع بيخال الدخا كبر لما يتغلغ نفس خاخد كون بنت غلغة برجس تفللي أبزع عدي سرح تجمير تسبت إذا موز بدرس لزخانة نتواب عدي أبي يرتراز اللو صدر بيتون متوار يخلل لي كنا قالنا يدلنا أنا فير كوينك صار بيزدلي أبزع عدي زي تسمين كاسة تماهير كا دموس كات صبوس لزخاون نصدر بيت كاب عدي زلو صبوا غير كتر أم تغلغة جيت من سي أبي يرتراز اللو دما افتزل لو صفر صدر بيتو زغول ني ترانسبورت نقل ولا كا منقستنا تتمرت نقل نشوفنا الكانتر لو صبوا يسو عبا حجزيو إتوز ترى صدر بيت كازملو الكام بزوع صوري صدر ها كابا هاي صبايا ما بيرتر جنسو بزمن سياد أبحم قولهم بس زملاء على سوبر كم زخانة سي بر نورمالي أكمل درجة نتقول إذا حلف كحلفات حبوا اسمك تقرعن حبكس معك صبوعي تراين تايجر أبحم قولهم أبتبوتهم كين كاتري غلقة بزو نقرأ تابوسهم كم زملاء على سلوتي أنا جزب له زمن سياد زياتهم زمن مزم الرغوز له يرترا زياتهم كتعد كي وصلت حجر تسرع هم راح معملها I hope أسرنا يسعون خونهم شاطر تبى سألوتي أنا تريد تيدمن إذا كان نقول سلنا مالتوس من حمي قليل دي بحمي قليل جديد ما هذا حنت سنتايلا سنيدات اللي مسلكم أنا سياسة سمعوها أرجع ورحن قلت سو من غير أبي إرترا نبي إن تيهجر مكاني من ري أنت ناي من سمع أنت تبلن نسي ناي أصلنا دبها زي حدا جديد طبعا قاعد ندفقله عندنا ها ناي زي مني عنتي كمان لما عن تمسي خياني ركا دبيت دبهال ناي بعزياتهم سمي أمس أنت يمكن أقوله برفي تبالك دق شوعة 10 عامات قال ملا ناي تقرايم لسمع يلا نت كل نريو حجة خاب إرترا ناي زخونا نقر نريو أبزي أو أيرني هقر مكان زينا تراي درة زينا قال معلتنا صرنا قال ملتقي مع السوات قال ملت تداخلين بقى تنزنا بركون مالتي زي تاتي دسمع خالق كريو أي كلوني إذا دبيتن زي أماني لا سنة دبها لنجم أنا خوفي لسمعني رست تقريمي بقى تقريمي دي اللي زربا إمد زربو دي اللي زربا نيم دسمع حجساتهم بتعمي حزينة بالطعمي حزينة صون سمعت خونها يبل كم بعل ناي زي عمل اقتصاديات اللي زلا قد استهجراويتها قد استهجراويت كم زين حجر كنت نقفت ليلة تجبرت غير مسلكم انتهى أجني لاتني كلا كفال نعينا غفيتاس لزنا بري أبزد حريت ما مسأخلكم نيره انت خونكم يخم ناتكم ملقتي نوش تعد زيتو تمنى سيبكو نايزيو بيد سمع زلو نيرترا تي أمروسي سبونا قري قبالي يلا نتمنى سيك تقمز خيل زنات كازيتو تويلا أتري نعيفاتني أنا أكسبت راي كمية أنا نقول يتحدو ما يبقى هذا يسوون في أعمال ومشوا ساتلايت كبر أنا قد معجنة جرو كمية ساتلايت نقبارو إذا أنا سقبر زلوا أنا تخامي زلوا ناي جت توسخ الدخام أكلوني بخال من قد أنتوا تغيروا ربح عندي خا كانت دلنا تربح لهم كمية جرو يقبروا أسكير وانو أنا قلت تمتي تقدر راس غد جير له توسخ جن بحبار ترجع كبر زغل نجار تزنبرني ردسن بلني أزي حجز اللغة درجة من أفريقيا خيدة إن أفريقيا جيشة نزيز صراحة زي حاجة سكراب بلوز خل ما قتات كفتني توعد واحد نفس البرنامج حجز زغل سبعة ترغيبة مالتيو أو ترغيبة سبوع إنترنت زلوا أو جل زلوا من هالبعض تحريك حسب غل أبزي حجكن مستزل النسدرة تمت عتيت أسجع راز اللغة زي I'm sorry كلام قبل كل يجري حسن نتزرع مع كم سور كبلو خلو قدوسات إيرتران ما حسوا قلوا زوج دايزن تاكن كبر مغد صارتكم من أكل نتي مسألة سلزوهمكم let's help each other and find a solution لو ما رسب زوجة like مقبرة رسو thank you very much